بحسب بجنكي عبدك اللخيك نلعل ورقي تبلي عندي بحسب بجنكي عبوي كل خاك نلعل ورقي عبد السديدي عب عديس كوينة نعقوم كذكر كعبالا خوينة نعقوم كذكر عب صدق خوينة نعقوم كذكر عب لبيا خوينة نعقوم كذكر نفقوت كوري إيروبا خوينة نعقوم كذكر إسرائيل خوينة نعقوم كذكر كندا خوينة نعقوم كذكر أمريكا خوينة نعقوم كذكر نفقوت حلم تعيتي دلي عدي أتشجت لو ودي تعيتي دلي عبوي أتشجت لو ولي نبتكر لنا عدي تحوسي بلي أسري نبتكر لنا عبوي تحوس بلنا دكي نبتكر لنا عبوي نبتكر لنا عدي يمزون لو دكي نبتكر لنا عبوي نبتكر لنا عدي عبز حداس عمد متي عنس لس عدي حتتني تشاسلني ملاكي عدي حتتني تشاسلني ملاكي عبز حداس عمد متي عنس لس سلام تخطاتنا إذا channel كما يتخونوا سنايك تكونوا ناي وتر تمنيتنا عن بحقنانيو نزوم بلوت حواتنا اسكا كم لبخم يكبر لنا إلكم مريقكمهم نزي درافاي نزي حاونا درافاي نمس كلهم توم تلاهيتناتو مريقكم حلفو نزوم نعشتو كبل أملاخ نعدنا ناي سلامن كسانتن عمت يكبر لنا ناي لومي زعب عدنا ونا قدستي زيناتات كلوايو كم وتر دما نابتي نايرومي زينا حلفينا بليز لايك قبروا شير قبروا ريتوكم من حسابكم من هابو أقداسي تحسوتات بوكن جمركم فتنينا what is going on. Let's start here. Over the president's action in Venezuela and controlling Venezuela's vast oil reserves. China calling the move, quote, typical bullying by the United States. It comes after U.S. forces seized 2 more sanctioned oil tankers in the Caribbean and North Atlantic yesterday. The president securing up to 50 million barrels of oil turned over from Caracas to the United States for the U.S. to sell it at market. كم تريو غزلهم أمريكا أنت يكملوا جميرا مالو نشاينا دندين ناينا يبلو نراشا دندين ناينا يبلو الزمن دندان زدما بترى نجر زرعي كونن دارجا نأمريكا نشاينا سي أنت تجبرو يا بشارلو كم زدندان سب نزي نربحنا نشاينا كيت قبل عليه كفت بلمه أنت تجبر حجيب سلزي زلنا يا مدرخ ناي بحكي إذا قرمي يكنبلا نخلينا لحد بزن يجمر متحا حزق خوانا كابي بقس زنقرزي نيكست خماني هتا تارجت كوينا زلا يبلو. Now let's talk about Venezuela. Days after their president was abducted, the country remains in a state of chaos. The vice president has taken oath as the interim leader, but there are still many claimants to the throne. The economy remains in a shambles and the US is coming for their oil. Yesterday, America seized a Russian tanker. Washington says it plans to control Venezuelan oil, quote unquote, indefinitely. And it is already looking for buyers. And all of this is making China nervous because China stands to lose money and clout. They have invested in Venezuela for years. They made strategic bets. When Maduro was in power, China's influence in Venezuela was impossible to miss. بحفشا كم نريو زلنا نشاينا أمريكا بزبرت عصفعيد جيروم يم ألا دي دوموم زلو بزي مقنان زود ليه يكونن هزي صفعيد نشاينا قاتي موازلو عبك سارايو هذا فنزويلا مالت أبناتهم تسلوا سفير اوف انفلونس نبره أمها سفحنا إن داد حبت زنبرو سلزي أمريكا بقد تعزيزا ني تشاينا تشيت الله ندحري لا تقسم عم زيك الزنبره مراحي نيرو
ወይ እውን እቲ ሃገር ፖለቲካ ናታ ከመይ ነይሩ ስለዚ ናይ ዓቢ ናይ ነዳዲ ህያ ሃብቲ ዘለዎ ሃገር እሞ ምስ ቻይና ቀረባ ሽርክነት ንዘለዎ ፀፊሖም ንቻይና ውፅኦም ነቲ ነዳዲ ንሓዋሩ በዓልና ክንቋፀሮ ኢና ኢሎም ኣለዉ ካብዚ ንላዕሊ ፅፍዒት ንቻይና ከጋጥም ዝኽእል ኣሎ ክትብል ኣይትኽእልኒ ኢኻ እዚ ከጋጥም ከም ዝኽእል ይፈልጡ ነይሮም ቻይና ዋላ ሃንደበት የጋጢሞም ድሕሪ ኢልኩም ይፈልጡ ነይሮም እዮም that's why ቻይና ከም ፅሉላት ኣብቲ ሶላር ኤነርጂ ኒኩለር ኤነርጂ ኣብ ናይ ዲጋታት ሃይድሮኤሌክትሪክ ኤነርጂ ኣብኡ ከም ፅሉላት ዝሰርሑ ዘለዉ ከም ፅሉላት ዳርጋ ሰለስተ እፅፊ ካብ ናይ ኣሜሪካ ንላዕሊ ፓወር ጀነሬሽን ኬፓቢሊቲ ዘለዎ ይፈልጡ ነይሮም እዮም ከምዚ ገይሮም ነዚታት ኩሉ ክምንጥልዎ ምዃኖም ቻይና ፈሊጦም ፕላን ኤ ፕላን ቢ ፕላን ሲ ፕላን ከምኡታት መዓት ፕላናት ሲናሪዮስ ፕላን ገይሮም ዝኸዱ ዝነበሩ ሃገር እዮም ኣብዚ ሕጂ መንፈዓት ኣለዉ እቲ ሓደጋ ኣበይ ኣሎ እንተሪኢኹሞ ንቻይና ኣሚኑ ኣንጻር ኣሜሪካ ዝተበገሰ ማይ ዓሚኹ ክተርፍ ከም ዝኽእል it must be ከምዚ ፀሓይ ቀትሪ ኮይኑ ክበርሃልካ ክኽእል ኣለዎ ቻይና ካብ ኣሜሪካ ይኹን ካብ እስራኤል ተትሕነካ ሃገር ኣይኮነትን ዋላ እውን ንሳ ቢልዮናት ትኸስር እንተኾነት ንሳ ምስ ኣሜሪካ ክትገጥም ድሌትን ሸውሃትን የብላን ነብሳ ክትከላኸል ትኽእል እያ ንኣሜሪካ እውን ንረብሓታታ ክትሕሉ ትኽእል እያ ኣንጻር ኣሜሪካ ክትገጥም ግን ድሌት የብላን ድልውነት እውን የብላን ሸውሃት እውን የብላን ስለዚ ኣብዚ እዋን እዚ ቬኔዙዌላ ጥራይ ዘይኮነ ወላ ራሻ ከምኡ እዩ ራሻ ንሱርያ ጠሊምዋ ንኢራን እውን ጠሊምዋ ንኢራን እኳ ክልቲኦም እዮም ጠሊሞማ ዝያዳ እዩ ራሻ ጠሊምዋ ዝበሃል ሕጂ ድማ ኔክስት ታርጌት ኮይና ዘላ መን እያ ኢራን እያ ስለዚ ኢራንን ቬኔዙዌላን ንቻይና ፍልይ ዝበል ሃገራት እየን ነይረን ወላ ንራሻ ስለዚ እዚአን ክልቲአን ሃገራት ራሻ and ቻይና ሱፐር ፓወርስ እየን ግን ከም ኣሜሪካ ኣይኮናን let's not pretend otherwise እዚአን ሃገራት እዚኣተን ዓቕሚ ኣለወን ነብሰን ክከላኸላ ይኽእላ ወይ እውን ኣሜሪካ እውን ኣብ ረብሓናተን ኣብ ቀጥታ ረብሓናተን ነብሰን ክከላኸላ ይኽእላ እየን ኪኑ ሰጊረን ግን ንዚአን ሃገራት እዚአን ኣሚንካ ፍሉይ ነገር ዝኸደ ፖለቲካ ኣብዚ እዋን እዚ ኩሉ ተረዲእዎ ኣሎ ምዝያተን ሽርክነት ክትገብር ትኽእል ኢኻ ግን ምስ ኣሜሪካ ኮንፍሮንት ክትገብር ንኣሜሪካ ኣንጻር ኣሜሪካ ክትዋጣጥ ነዚአን ኣሚንካ ግን ነፍሰ ቅትለት ምሽን እዩ ንነፍስኻ ንሃገርካ ንጥፍኣት ትእውጅ ኣለኻ ማለት እዩ እዚኣ ንፅርቲ ክትከውን ኣለዋ ቻይና ኣገዳሲት ሃገር እያ ግን ቻይና ካብ ኣሜሪካ ከተትሕነካ ትኽእል ሃገር ኣይኮነትን ኣብዚኣ ተኣማሚና ንህዝቢ ኤርትራ ንፁር ክኾነሉ ዝደሊ እዚኣሳ እያ ምክንያቱ ኣብነት ድሕሪ ኣብነት ንርኢ ኣለና ቻይና ገዲፎምካ ኢዶም ተሓፂቦም ክኸዱ ክእሉ እዮም ምክንያቱ ገንዘብ ከሲርና ኢና ኢትስ ኦኬ ንኣሜሪካ ገጢምና ነምልሶ ነገር የለን እዩ ዝረአ ዘሎ ዓለም ድማ ነዚኣ በርሂላ ዘሎ ብዝዋንስ Maduro called Xi Jinping an older brother. He openly promoted Chinese technology. Take a look at this. I receive everything here. The phone that Xi Jinping gave me. Xi Jinping gifted me this, a Huawei. Look, the best phone in the world, the Huawei. And it cannot be tapped. Not even by the gringos, nor by spy planes, nor by satellites. Ni los aviones espías ni los satélites. For Beijing, Venezuela was ቻይና ነዚ መራሕነ ቬኔዙዌላ ሕልፍ ሓሊፎም ክሳብ ቴሌፎን ናቱ ባዕሎም እዮም ሂቦም ነይሮም ብካልእ ዘረባ ኣሜሪካ ብፍፁም ሓበሬታ ናቱ ሃክ ክገብርዎ ከም ዘይክእሉ ስለዚ በብዙሕ መንገዲ ክሕግዝዎ ይፍትኑ ነይሮም እዮም ራሻ እውን ክሕግዝዎ ይፍትኑ ነይሮም እዮም ብዙሕ ነገራት ክገብሩ ፈቲኖም እዮም ራሻ እውን ግን ካብ ኣሜሪካ ክትሕነካ ዝኽእል የለን ከምዚ ንኣሜሪካ ዝፈቱ ስለዝኾንኩ ከምኡ ዝብለኩም ዘለኹ ይኮንኩ ንኤርትራውያን መንእሰያት ንኤርትራዊ ህዝቢ ካብ ኣሜሪካ ዘተን ሓይሊ የለን ኣነ ንኣሜሪካ ይፈትዋን ትፈልጡ ኢኹም but let's accept reality እዛ ሪያሊቲ እዛ ተተቐቢልካ ካልእ ኩሉ ንቡር ክኸውን ይኽእል እዩ ካብ ኣሜሪካ ማለት ክሰብ ኣሎ እንድዩ ኣሜሪካ ከምዚ ዶ ገለ ዝብለኩም ሰብ ኣሎ ንሰምዕ ኢና እኮ ካብ ኣሜሪካ ከድሕን ዝኽእል ሓይሊ የለን ፈጣሪ ጥራይ ዘሎ ፈጣሪ ግን ኣብዛ ዓለም መፅኡ ከኣሜሪካ የትሕኒ ወይ እውን ካብ ቻይና የትሕኒ ፈጣሪ ነዛ ዓለም እዚኣ ብናይ ዓለም ሕጊ ከም ትነብር ይገይርዋ ደቂ ሰባት ፈጢሩ በርኣያ ስላሴ ድማ ኣእምሮ ሂብና ነቲ ኣእምሮና ንፅቡቅ ክንጥቀመሉ ንኽእል ንሕማቕ ድማ ክንጥቀመሉ ንኽእል ስለዚ እቶም ሕማቕ ዝጥቀሙ ንዓለምና ሓደጋ ይፈጥሩ እቶም ፅቡቅ ዝጥቀምሉ ድማ ንዓለምና ፀጋታት ይምህዙላ ብዝኾነ ከም ንሪኦ ዘለና ኣገይን ደጊምና ደጋጊምና ከነነፅሮ ዘለና እንተወሓደ ፖለቲካ ናይ ኤርትራ እንተሪኢኹም ኣብ ዝቐረባ ንኣሜሪካ ቁርብትለይ ዝገደፋ ይድመስል
زي مرحنا إيرترا يكون كالوت مالتنا تنت قوات تقيسون دي نيرو جن I really hope أبزح حجت متزلا interview نا إيرترا بريزنت إساس بزعب أمريكا انتاي زارب خون I'm curious مالت مستي إسرائيل شدشن دبلوماسي مس أمريكا كان محرارينا تباهي لزولو أبدمتي تيقا زنا فنزويلا أكسل زقات مدى كونسي مس أمريكا زمدنا نحن كنت أرينا تباهي لزولو بزع أمريكا حماق زارب يزبل قمقامية بالليل ويون حماق كونن حقا مسلنا توم ديكن even نسو دونالد ترامب this our سبسل زي كونه maybe أبو أنت كا أخذ اللي بزخانه China is the biggest loser يوم زبل زولو China معات جنزب إنفستيجرا معات ندادي بوتا معات potential زنبرة عدي كثير الله but China ها زكاة قاتم كم زغل يفلتني روميم there is nothing they can do كاوكو قبروز غليلا Venezuela مرقم كويناتهم تلا كوينا next is this Crowds of protesters have marched through the Iranian capital Tehran in what's been described as the largest demonstrations against the ruling regime for more than 15 years. What began as anger over a deepening economic crisis in the country has now also turned into calls for the overthrow of Iran's supreme leader. Well, US President Donald Trump has again reiterated that the US would strike very hard, as he put it, if Iran begins killing كم تريوز اللغم إيران دما أبكبيت زخوني تقاومه ويكا نعبي ويون سلما وسلفي أبقدناتات متجيلو كم من تاي سبق سيو أمريكا حسيناوي زخوني إقدا مس أوروبا حبرة المسكالم كوينا بكل من قدي كله تي نداد كابو زجزاز نبرة كله نعس وتوصل زخدت هذا بتي إسرائيل زقبرته متقعتي بزح كريتيكال انفراستراكشر تهريمي تهسيو قبل اللي دما أزيو كبيت زخوني إقداتات مفناوا قطبانا إيران حدقا وديقو هزب دما كاب كتصاور زخل للعل مسكونو أب قدناتات وطيو إذا سرعة زي يتعالي لنا يبلالو وخالا زراربا أمريكا إقدا خوردو خلو كل جزي رجيم تشنجي إقدا مالت سرعتنا مغيار زقوم لتاكتكيو قطبا مسكفئة قطبا دحر كفيو هزب كل عليو هزبي كاب انسسا زفولي يبلون انسساتات مقبن تسينو مقباب زلو يمزغدو هزبي سبون كميو مقبن دحر كاليكا مقبن تسينو مقبن خدالي يزغيد سلازي نت منغستي ولا نت هاغرو كزفوتو انت خونه تنغرات امنا انت خبيدو جن انصارك تنس كم نبري خاطريو سلازي ايران اكبيد مواطرات يالا نا ايران ابزوان زدما اسرائيل نتنياهو كهربو ميدللو سلازي دونالد ترامب تندق زي اتنقلو لنقنا طراي قبل علزوم تقاومتي زخونه صقمتي برات توكسكم كناتوكم ينا يزبل زل مالت تدندنا نريو زلنا كالا رستيو كالا عين الدندنا نديو جن هي مني مقطحنا نيران مني كطحنا كون زبالة لن أب ليبانوس أتي مني قاتو لو عوزنا برعتو وجلة درو برتو كفتح جميرو ليز بازل سلمتاي إسرائيل has destroyed نتي access of resistance بإيران مس إيران تولادي بدو سعر حزنا برحلتا dismantle لقيراتو يعني هاتو يا بك أتونكو نشتى حيل عزو تريف زلو حوتي دما بيني تريف زلو إسرائيل ما بسومالان تمزعلا سلازي نزي إيران أنا خصولو معاتي نزي إسرائيل زبهال نتنياهو نسكسولو معاتي جن سلادز على خايوم حيلوم يقدر مالتا يكون سلازي كابزياتهم تنققيل كامن قسقاس لبونا خوين يسمعني انتو حدا منقس إيرترا كاب إسرائيل تنقاقا وسديو أنا كابد السؤال كله منقس إيرترا كاب إسرائيل لعول تنقاقا يدوسد إسرائيل كاب أمريكا لا على حدا جنيا منقسيو أتصبقوا حدا جنيا منقس انتلو أب عالم إسرائيل منقسيو أبتعت من نتنياهو دما كلام حرقان تنيرو أبتعت نتنياهو كاب حرقا زل على حرقا نيايو سلازي مس إسرائيل بزخونه يكون بمنقس درجات أقام كل وكابلو كما يرترا خين كمالتي مس إسرائيل أقام كجبري بالكا بيكوس كابانا رح أعطيها مساء زر معاتن ديش قرت فترة لا أجنداتات ناتا يودع أنا نديقن إيرترا مس إسرائيل كونفرونتيشن هيدلينا منقس إيرترا مس إسرائيل زخونه يكون كونفرونتيشن كم زي دلي كيتكم رأيو بزعبا مس إسرائيل بزوج سقم كفترة يدلين من سيرترا إسرائيل سقم سلودي تقبر لي كنا تقبر لي أبزوج زي يمكن إسرائيل حدا جنيا سلزخنا بكابينا دما حدا جنيا أكايدا خيس سلزخنا شلال هي بما زلوهم and I really respect them for that بتعمي أدنى أخبرات زب بخنياتو كم إسرائيل زي مثلا حدا جنيا هجر أنت قد شكا
لبام زبهالكو مسمن يباس مسمن كاي باس نزفلت كوي ما باس خا تلطلك عقمها تلطلك ما باس خا تلطلك ربحها تلطلك بزخونه كمزان رياض لنا اذا قداي حجي نيكس تشالنج زلا ناب ايرانيا ايران رجيم تشنج تزبخ كايدلهم يدليلو درو 30 سميتهم الله يبهالالو اتكونتات نابي ገጹ ከመዕብሊ ካብዚ ንግዜ ንገጥፎ the next topic is ናብ ኤውሮጳ ገጹ ኤውሮጳን አሜሪካን ድማ አይጣዓሞምን The U.S. Vice President J.D. Vance says that Europe should take President Donald Trump seriously on Greenland ahead of high-stakes talks with the island and Denmark next week. And his comments come as Washington doubles down on its demand to acquire the Arctic territory, possibly by force. ስለዚ ጉዳይ ናይ ግሪንላንድ አማኸርቲ ናይ ኤውሮጳ ይመኽርዎም ኣለዉ ዶናልድ ትራምፕ is serious ሃፍኮብ ኣይትበሉ ተጠንቀቁ እንደዚያ የለ ሓደጋ ክወጥቀኩም እዩ ዝሰብኣ ይብልዎም ኣለዉ ወይ ነጉድ ኤውሮጳ ትረኽቦ ጉድ ንበይኒ What we're asking our European friends to do is to take the security of that landmass more seriously, because if they're not, the United States is going to have to do something about it. What that is, I'll leave that to the president. And U.S. Secretary of State Marco Rubio is expected to meet the Danish ሕጂ እንታይ እዩ እቲ እዚ ቫይስ ፕሬዚደንት ናይ ኣሜሪካ ምክትል ናይ ዶናልድ ትራምፕ እዚ ጄዲ ቫንስ በሃል ኤውሮጳውያን ንሴኪሪቲ ናቶም ሲሪየስ ኣይወሰድዎን እዩ ዝብል ዘሎ በቲ ካልእ ድማ ኣብ ኣካል ማዕረምታ ክንገብረሉ ሴኪሪቲ ናቶም ሲሪየስ ስለ ዝወሰድዎ ካ ምሳኻትኩም ኣብ ኔቶ ኣትዮም ኣለዉ ምሳኻትኩም ኣብ ኔቶ ዝነብሩ ዘለዉ እኮ ሴኪሪቲ ናቶም ንክሕለወሎም እዩ ንሳቶም ዘይተረድኦም ግን ንስኻትኩም ንባዕልኩም ገበል ምዃንኩም እዩ كما يترددوا من نعم يزملكت كد أبزوان زي كفيهم زل أوروبيان كابوتين على أمريكا كفياتهم زلا زقبروه خايب لهم فلذي نتاقول داي بقى مرة حلق قوينا زلا ماركو روبيو أبتعد خيدو مساتهم كراخم مخانون مس مني خاتولو مستي نايدين مارك حلفتك تراخم مخانون يزن قرزلو بحفشا إذا قد دايزجن نبزحات سبات أجري منه بفلاي ناتو بسنك زك فرس كم زخلي زبال زلو. For UK National Security official Steve Hill for more. Hi, Steve. So you said whether military action takes place or not, Trump's threats to Greenland have already damaged the fabric of NATO. What do you mean by that? Well, just putting the idea that one NATO ally can be attacking another NATO ally undermines the alliance. And the reality is that the US does have legitimate security concerns. It does have a real reason to be interested in Greenland, but there's very little it could achieve, that it could not achieve by non-military means, which is to say, if they asked the Danish and the Greenlanders to put more forces there. Sometimes there is a low, had about NATO, Kapkal about NATO, Gizatawi Maret. بحيلك وسط تجميرو نيتو مفراسو سيو يمزولو زلو بقمطالو أمريكا ناي سيكيورتي تسقم تلوا قبوليو اثي ناي سيكيورتي تسقمناتا ግን ምስ ዴንማርክ ተዘራሪባ ንኽትፈትሕ ኩሉ ዝከኣል ኣማራጺታት ኩሉ ኣማራጺታት ኣለዋ እቲ ጸገም ናይ ሴኪሪቲ ጸገም ኣይኮነን ናይ ዓብለል ገብት ስለ ዝኾነ እቲ ማዕድናት ኣብ ተዓዲ ዘሎ ክወስድዎ ስለ ዝደልዩ ዘለዉ እዩ ሕጂ ክንገዛኣይና እዮም ዝብሉ ዘለዉ ክልተ ምርጫ እዮም ዝብዎም ዘለዉ ዴንማርክ ይዝበሃል ወይ ክንገዛኣይና ወይ ብሓይሊ ክንወስድ ኣይና ሕሸኩም እዩ ክንገዛኣይና እንድሕር ኮይኑ I don't know ጥዑይ ዋጋ ዝህብዎም ኣይመስለንን ግን ብሓፈሻ ንኸምስሉ እዮም ከም ዝብሉ ዘሎ እምበር ንናሽናል ሴኪሪቲ ኢሎም ክገብጥዎ እዮም እቲ ምግባት ድማ ኣብ ቬኔዙዌላ ስለ ዝረኣይዎ ዘይተርፍ ምዃን እዩ ስምዑዎም መራሕቲ ኤውሮጳ ክሳዕ ክንደይ ኣብ ፖለቲካ ድኻምነቶም ተጋሊጾም ኣለዉ European Union and 26 member states statement on Venezuela quite quickly, saying, of course, that international law should be respected. We know that international law gives two rights to use force. One is for self-defense and the other is in accordance with the UN Security Council resolution. So whoever uses force needs to justify this as well. We have been very firm on the UN Charter. We have been very firm on the territorial integrity and sovereignty of countries that has to be respected, and we have been also talking to the American colleagues about these things. Of course, the messages that we hear regarding Greenland are extremely concerning, and we have had discussions also among the Europeans. So, if this is real. زياتري وازلهم the higher commissioner ናይ diplomacy ናይ ኤውሮጳ ሕብረት እያ هذا عبي account نا أمريكان تايلوس كجليس والله this imbecile مالت زيا stupid خونات مالتيو
ኢስ ካያ ካላስ ትበሃል ናይ ኤውሮጳ ዝዓበየ ዲፕሎማትያ እዚኣ ማርኮ ሩቢዮ ክረኽባ ይደልን እዩ ናይ ኣሜሪካ ፎሬን ሴክሬተሪ ማለት እዩ ክረኽባ ይደልን እዩ ክዘራረባ ይደልን እዩ ምስኣ ምክንያቱ ትርጉም የብላን ኢሉ ስለ ዝነዓቓ እዩ ዝብል ዘሎ ኩሉ ግዜ ትዛረቦ ንፑቲን ክንስዕሮ ኣለና እያ ትብል ስለዚ ዓቕማ ዘይትፈልጥ ኩንነት ዘይርድኣ ኣብ ህውተታት ትነብር ዲፕሎማት ስለ ዝኾነ ምዝያ ተዘራሪብካ ትፈትሖ ነገር የለን ኢሎም ነይቆም እዮም ኦልሬዲ ሕጂ ድማ ኣሜሪካ ናበይ ገፃ ትኸይድ ከም ዘላ ተረዲቦም ኣሎ ክዓብጥዎ እንድዮም ፈቲኖም ነይሮም ክሸፋፍንዎ ፈቲኖም ነይሮም ኣሜሪካ ይትገብሮን እያ ንዘራረብ ኣለና ገለ ትብል ነይራ እዚኣ ሕጂ ግን ተረዲቦም ኣሎ ክትምንጠል እያ ኣነ እኳ እቲ ከምኡ ኩነታት ስለ ዝፈቱ ይኮንኩን ግን እዚያ ነገር እዚያ ግሪንላንድ ኣሜሪካ እንተወሰድዋ እውን ፀገም የብለዎም ባህላ እያ ስለምንታይ ግን ዓለም ለኻዊ ሕጊ ክጥሓስ ስለ ዝደሊ ይኮንኩን ኤውሮጳውያን ክርድኦም ክኽእል ኣሎ they have to understand its pain እዚ ኣሜሪካ ትገብሮ ዘላ ኣብ ልልገብት ኣብ ካልእ ሃገራት ክኾን ከሎ የተባብዕዎ ነይሮም እዮም የጣቅዕዎ ነይሮም እዮም እንታይ ዝባል ዘረባ ኣሎ ንገበል ይኹን ነዞም ንሓደ እንስሳ ንኻልእ ከጋፍዕ ከሎ ትሕግዞ እንተነርካ ወይ እውን ገለ ነገር እንተጠምዩ ሓደ መዓልቲ ናባኻ ክመፅእ ምዃኑ እዩ ዝንገር ኩሎም እዞም እንስሳ ዘገዳም ምሳኻ እንተለዉ ፅቡቕ ተብልዖም ኣለኻ ፅቡቕ ተስትዮም ኣለኻ ገለ መለ ፅቡቕ ክህልው ይኽእሉ እዮም መግቢ እንተዘይሂብካዮም ግን መግቢ ከያብካዮ መዓልታት ተኸይድካ ንስኻ ኢኻ ትመግቢ ንስኻ ኢኻ ትመግቢ ትኸውን ኣሜሪካ ድማ ልክዕ ከምኡ ዓይነት ኔቸር ዘለዋ ሃገር እያ ካብ ካልእ ረብሓታታት ዝርከብ ክሳብ ዝኾነ መሓዛ ክትወስድ ክትገብረካ ትኽእል እያ ረብሓ ናትካ ናባኻ ምስ መፅእ ካባኻ ትዘልዩ ረብሓ ምስ ሃለዋ ግን ንዓኻ እንኮላይ ክትበልዓካ ፀገም የብላን ዋላ ቬኔዙዌላ እዚ ቬኔዙዌላ ትሪእዎ ዘለኹም መሻርክቲ ኣሜሪካ እዩ ነይሩ ቅድም ስለዚ ከም ትሪእዎ ዘለኹም እቲ ሽርክነት ምስ በዓል ኣሜሪካ ዝግበር ጥንቃቐ እንተዘይጌርካ ነፍስኻ እንተዘይሓሊኻ ከምዚ ኤውሮጳ ኮይናቶ ዘላ ማለት እዩ ኤውሮጳ ኣብዚ እዋን እዚ ዝገብርዎ የብሎምን ዝብልዎ የብሎምን ናይ ብሓቂ ክላገፁሎም እዮም ዝውዕሉ ዘለው ኣብ መወዳእታ ግን ዝግበር የለን እዚ ከምዚ ኢሉ እናሃለወ ፑቲን ድማ ብግድዩ ዝገብሮም ዘሎ to the raging war between Russia and Ukraine. Russian forces launched an overnight attack on Ukraine that hit the capital Kyiv and killed at least 4 people. The air assault comes after Moscow rejected the West's post-war peacekeeping plan. According to the Ukrainian Air Force, Russian forces launched 242 drones and 3 dozen missiles. The barrage includes the Oreshnik hypersonic missiles. ፑቲን ድማ ብግድዩ ዋላ እኳ ምስ ኣሜሪካ ዘፋጥጥ ነገር እንተለዎ ናቱ ታንከር ኣሜሪካ ዶናልድ ትራምፕ ሒዝዋ እንተሎ እንታይ ሓሲቡ ኣሎ ዓሻ ስለ ዘይኮነ መጀመርያ ዘለኒ ኩነታት ክውድእ ክኽእል ኣለኒ ምስ ኣሜሪካ ዝፋጠጠሉ ምክንያት የብለይን ሓደ ግዜ ንብለኩም ዘለና ሃያል ዝኾነ መራሒ ማእሲ ዋጋ ማእሳይ ዋጋን ክፈልጥ ትኽእል ኣሎ ምስ መን ትዋጋ ምስ መናይ ትዋጋን ክትፈልጥ ኣለካ መን በዲሉኒ መን ፀሪፉኒ ዳይኮነ መን መዓስ የዋፅኣካ ስለዚ ንዑ ፈሊጥካ ምኻድ ኣገዳሲ እዩ I think this is a very, very important one. ዝመፅእ ወለዶ መርሕነት ናይ ኤርትራ ከም ኤርትራዋነ ከም ማኽሮ ዝደሊ ካብኣይ ምኽሪ ዝደሊ እንተሎ ማለት እዩ እንታይ እዩ ነዘን ዓበይቲ ሃገራት ጠቕላላ ኢግኖር ጌርካ ምኻድ ነዘን ዓበይቲ ሃገራት ቻይና ድዩ ኣሜሪካ ድዩ ኣውሮጳ ድዩ ገለ ነዚአን ጠቕላላ ከምዚያ ኣለዋ ምስአን ክትሰርሕ ትፍትን ምስአን ክትመሳሰል ትፍትን ንሰን በዲለናኻ ግን ክትግደስ የብልካ ስራሕካ ጥራይካ ትሰርሕ انت واحد على بوليتيكا منشن كتقبرني بالكاد سلامتكم من بلال مسيلكم ترجم سلا زي بلو مالحسكات راح تصير حماق ريكر دي خاتقمت حماق نجري خاتقمت جزيان ترغيبهم نكسادو خاي خاتقبر امبر تزاريب كايوم حاتيت كايوم يسبح قاو من قدك نقرا مالكا كتفلط مالكا كاو حليف كاك نزكبر يلا الكازيجي ناي سلام بس رحب بحالالو بوتين كم بغلط سميها بيوكرين زرهو بيلغا كم تري وزلهم يتشفشفالو أبتي يوكرين بلبلو مالو أزي أموداتا ماشم حجز لنا مدرق ببقلت مكان دي خوين زلو قلتم كلوا كاقداسي فتقلتم جن كم زنرية زلناي كلن هجرات درت على لونها حيلا يرترا درت على لونها حيلا كانوا تجرات درت على لون زين قد جفت هجرات دما كم تري وزلهم في أمريكا قيد بتخ يا خوين زلا أبزبن قيد بتخنا أمريكا لما أنت خاطر جبر زلكا أب نابخا جز أخي ستمت رايح أختار لزلكا معناته أنت قد شكا دونالد ترامب أي ذكرناني الحمد لله تمزجن أملاخ دونالد ترامب كذكرنا عند لنينا بعجيرو كم جاء كبانا رفيق وازلو بعجيرو شتاتيلو تعمد السلطانو يودع لنا أوكي جينا يزرلو حنت عمد يجرزرلو حنت عمد خمانة مدتنا لا إسرع ورا حد السلطان تركيبه إذا حنت عمد يجورنا له 3 عمد لنا بحجي
ግን ستيل كم زنريو زلنا دونالد ترامب نكوينات بزبرت من قد قتل مخانو بزيا جينا ند The wake of the capture of Nicolas Maduro from Venezuela, President Trump and his senior advisors are becoming increasingly explicit that their next target is Greenland, either through buying the island from Denmark or using the US military to seize the territory. So, how should Europe anyway كم تري ودلهم أوروبا next challenge نحناينا كاب حجن الدالو يبللو سلازي ኣብቲ ሊስታታት ናበይ ቀዳምነት ክህልዎ ከም ዝኽእል ወንርለና ግን እዚ ጉዳይ እዚ ድማ ብቐጥታ ናብ ካልኡን ክቕየር ዝኽእል ስለ ዝኾነ ሕጂ ናብቲ ናይ ዞባና ንመለስ የብልጽግናው ባለስልጣናት አሰብ ላይ ነው ቀጣዩን ገና የምናከብረው የሚል ንግግርን እያደረጉ ነው። ከሁለት ዓመት በፊት ደግሞ ቀጣዩ ኢሬቻን ቀይ ባህር ላይ ነው የምናከብረው ብለው እንደነበር የሚታወስ ይሆናል። ከሰሞኑ የመከላከያ ሰራዊቱ በተለይም ደግሞ የኮማንዶና አየር ወለድ አዛዡ ሌተናንት ጀነራል ሹማ አብደታና ሌሎች ወታደራዊ አዛዦች አሰብን ወደ ኢትዮጵያ የሚያጠቃልለውን ካርታ ይዘው መታየታቸው መነጋገሪያ ነበር። ከዛ አስቀድሞ በተለያዩ የቀድሞና የአሁን ወታደራዊ አመራሮች በኩል አሰብ እንገባለን ንግግሮች የሚደጋግመው መተላለፋቸው ይታወቃል። 30 ዓመት ተኝተናል፣ አሁን ነቅተናል፣ ባርበር እናገኛለን በቦሌም ሆነ በባሌ። ይሄን ነገር እጃችን ላይ ማስገባት አለብን። አሰብ የኤርትራ አካል አልነበረ፣ አሰብ የወሎ አካል። በጉልበት የወሰዳችሁትን በጉልበት ይመለሳል። በ130 ሚሊዮን በላይ ህዝብ ከ60 ኪሎ ሜትር ያነሰ የውሃ በር ላይ ቆሞ ታፍነሙት ቢሉት ማንኛውንም አይነት ዋጋ የምትከፍልለት ስራ ማን አይነት ብሔራዊ ፍላጎት ለጋራ ጥቅም ካልዋልክ ደግሞ እሱ አይቀርም። መቸም ከም ንሪኦ ዘለና ኣብ ልዕሊ ኤርትራ ዝግበር ዘሎ እንደራ መወዳእታ የብሉን መራሕቲ ናይ ብልጽግና ኣብ ልዕሊ ልውላውነት ኤርትራ ኣብ ልዕሊ ግዛታዊ ሓድነት ኤርትራ ዝገብርዎ ዘለው ድፍረት ዝኸድዎ ዘለው ዕብዳን መወዳእታ የብሉን። ስለምንታይ እዚ ስቂለ ከስማዓኩም ፀኒሐ ኤቪደንስ ክኾነና ጭብጢ ክኾነና ስለ እንደል ዘለና እዚ ከምዚ ኮይኑ ኮሌክትድ ኮይኑ ክወርድ ክኽእል ኣሎ። ከም ትሪእዎ ዘለኹም ዳርጋ ኣብዚኣቶም ንኤርትራ ዘይዘንጠለ የለን። ፖለቲከኛ ገሊኦም 2-3 ግዜ በፂሖም ኣለው፣ ገሊኦም ልዕልዩ ከይዶም ኣለው። ብኩሉ ዓይነት ፅላት ናይ ፖለቲካ ናይ ብልፅግና ዘለው ሓንቲ ንኩላቶም ናይ ሓባር ረቋሒት ተላቶም ንኤርትራ ንሉላውነት ናይ ኤርትራ ንምድፋር ማለት እዩ። እዚ ከም ሓደ ዝዓበየ ኣጀንዳ ናይቲ ሃገር ኮይኑ ዝስራሓሉ ዘሎ እዩ። ካርታታት ንበሎ ኣብ ኤርትራ ክንመፅእ ኢና፣ ባሕሪ ናይ ኤርትራ ክንወስድ ኢና፣ መሬት ዓሰብ ከነማልስ ኢና፣ ብቕልፅምና ክንገብሮ ኢና፣ ዓቕሚ ኣለና፣ ከምዚ ኮይኑ ናይ ኤርትራ ናፅነት ኣይንኣምነሉን ኢና። ብዛዕባ ኤርትራ ዘይበልዎ የለን። ኣብ ሓደ ነገር ግን ብዙሓት ኤርትራውያን ብዙሕ ሕቶታት ከላዓለልና ዝጅምር ዘሎ እዚ ነገር እዚ ብኸመይ ጠጠው ክብል ይኽእል እዩ ማለት how do we stop this? ገለገለ ሰብ ኣሎ ዘረባ እንዲሁ ከምዚ ሰብ እኮ ድሌቱ ክዛረብ ይኽእል ዋ በቃ ሰብ ድሌቱ ክዛረብ ይኽእል። እዞም ሰባት እዚኣቶም ብዙሕ ህዝቢ ኣለዎም። እንድሕር እዚ ዕዳን ንህዝቦም ዝምህርዎ ኣለው ዋ ንኤርትራ ሓደጋ እዩ እዚ። so we must find a way to መንገዲ እንተሎ ጠጠው ከነብለሉ ንኽእል ጠጠው ክበሃል ኣሎ። እንድሕሪ ዝኾነት ሃገር ከምዚ ዓይነት ፕሮፓጋንዳ ክትገብር ምን ውሽጣዊ ፖለቲካዊ ሃልኪ ድማ ዝጠቕማ እንድሕሪ ኮይኑ እዚ ፖለቲካዊ ሃልኪ ንግዚኡ ንዓቢ ጠቕመ እዩ። ንሓዋሩ ግን ንኤርትራ ሓደጋ እዩ እዚ። ዋላ ሕጂ ሓደጋ ክፍጥር ይኽእል እንዲ ግን ንሓዋሩ ንኤርትራ ሓደጋ እዩ። በዚ ኮይኑ በቲ እዞም ሰባት እዚኣቶም ንዓና ሓደጋ ንምግባር ቀዳማይ ተልእኾ ናይ ህይወቶም እዩ። ህደም ናይ ሽግሮም ክገብሩና ድማ ለይቲ መዓልቲ ምስሓስ እንዲህ ያለው ንግግር የሚሆን ዝኾነ እቲ ጉዳዮም ናብ ምንታይ ኢና ክንገድፎ ንኽእል እዚ እውን ነብሱ ዝኻለ ጭብጢ ስለ ዘለዋ ኤርትራ ኣብ ዝኾነ ይኹን መድረኽ ቅድሚ ሕጂ ዝገበርዎን ዝበልዎን ኣብ ግዜ ኩናት ናይ ትግራይ ብዙሕ ፈኸራ ዝገበርዎ ብቴሌቭዥን ጭብጢ ኮይኑዎም ተቐሚጡ ሎሚ እቲ ጉዳይ ናይ ትግራይ ክለዓል ከሎ ሕማም ርእሱ ዝገብረሎም እሱ ምክንያቱ ኣብ ትግራይ ጀኖሳይድ ተፈፂሙ እንድሕር ነይሩ ኮይኑ ጀኖሳይድ ከፈፅም ዝኽእል ስነ መጎትን ፕሮፓጋንዳን ነይርዎም እዩ። ስለዚ እቲ ኩንነት ናይ ጀኖሳይድ ክትሪኦ ከለኻ ነዚ ኣብ ቤት ፍርዲ ምፂኻ ሸቓቕ ከተብሎም ትኽእል ኢኻ። መንግስቱ ሃይለ ማርያም ንኤርትራውያን ንከጥፍእ ብዙሕ ፈኸራታት ይፍክር ነይሩ። እቲ ፈኸራቲ
ጀነራላቱ ይኹን ንሱ ዝፍክርዎ ዝነበረ ብምሉ ኣካል ናይቲ ኣብ ልዕሊ ኤርትራ ዝፍጽምዎ ዝነበሩ ግፍዒ እዩ ስለዚ ሓደ ሰብ ጥሪ ኢሉ ይኮነን ግፍዒ ዝፍጽም መጀመርያ ብቓላቱ እዩ ዝነግረካ እንታይ ክገብር ከም ዝኽእል እዩ ዝነግረካ ኣብይ ኣሕመድ ኣብ ዕፅዋ ኼባ ዝበሎ ከም ዝብሉና እንታይ ኢሉ ንኤርትራ ቀዛ ክገብራ እየ ኢሉ እዚ ቀዛ ክገብራ እየ ክብለካ ከሎ እዚ ነገር እዚ ካብ ብዙሕ ምንጭታት ዝወፀ እዩ እንታይ ክገብሩ ከም ዝኽእሉ እቲ ናይ ሕማቕ ናይ ምግባር ሓሳባቶም ይነግሩካ ኣለዉ ፅባሕ ንጎ እንታይ ይገብሩ ድማ ንዓታቶም ከቢድ ነገር ኣይኮነን ስለዚ እዚ በዚ ንዓሰብ ጥራይ ስለ ዝዛረቡ ዘለካ ገለገለ ሰብ ኣቃልልዎ ዝብለና ኣነ ክሳብ ዝስልጭወና ክነግረኩም እየ ምክንያቱ ደርስ እዚኦም ሰባት እዚኣቶም ንነዊሕ ዓንቂዶም እዮም ዝሰርሑ ዘለዉ ብፍላይ ነቲ ተቃዋማየ ባህላይ ምስ ኣቢ ወይ ምስ ብልፅግና ክንሰርሕ ንኽእል ኢና ገለመለ ዝብሉ ንዓታቶም ካብ ቀንዲ ተላላኪ ስካር በነበረ ጉዳዩ ከነጻነት ይልቅ ከባህሩ ያላትን ርቀት ለመወሰን በነበረ ጊዜ እንዲህ ነው የሆነው። ኢትዮጵያ ከአንድም ሁለትም ሶስትም ከዚያም በላይ የነበራትን ወደብ አጣ። መጨረሻዎቹ 3-4 ዓመታት ላይ የሀገር ውስጥ የአስተዳደር ማፕን ተቀይሮ ነበር። ያ የአስተዳደር ማፕ ሲቀይር ኤርትራ ህዝበ ውሳኔ ኤርትራ ተገነጠለች ቢባል እንኳ ቦቄ አሁንም ተደጋግሞ የሽግግር መንግስቱ ጊዜ እንታይ ንኸሪየኩም ስለ ዘለኹ ኣብዚ ብዛዕባ ናይ ኤርትራ ናይ ናጽነት መስርሕ ብኩሉ መንገዲ እዮም ንዑ ዲቤት ክገብርዎ ዝፍትኑ ዘለዉ ና ከም ድሌቶም ክዓብዱ ክእሉ እዮም ሶም ከም ድሌቶም ንኤርትራ ብናቶም ዲቤት ክቕይርዎ ዝኽእሉ ነገር ኣለዎ ማለት ኣይኮነን ወላ ሓንቲ ኣብዚ ሕጂ ክቕይርዎ ዝኽእሉ ኣለዉ ኢልካ ክትዛረብ ኣይትኽእል ኢኻ ግን እዚኦም ሰባት እዚኣቶም ግን ነቲ ዝገብርዎ ዘለዉ ንሕና ከም ዕብዳን ንሪኦ ኣለና መንግስቲ ኤርትራ እውን ናይ ብልጽግና ዕብዳን እናበለ እዩ ዝገልጾ ዘሎ ተደጋጋሚ ንሳቶም ግን they are asking everywhere last ለንቀና ኣበይ ሓቲቶም ኣለዉ ኣብዚ ስሙ for Ethiopia's seaport aspirations and economic integration. Japan has reaffirmed its continued support for Ethiopia's strategic efforts to secure access to a seaport and advance its integration into the global trading system. Japan ክትሕግዘና ሕራይ ኢላላ ዝብልካ ፕሮፓጋንዳ ጀሚሮም ኣለዉ ናይ ጃፓን ልኡኽ ናይ ኢትዮጵያ ኣብ ደገ ባሕሪ ሕልሚ ክድግፈኩም እየ ኢላትና ዝብል ፕሮፓጋንዳ ጀሚሮም ኣለዉ መብዛሕትአን ሃገራት ሕራይ ይብላና እየን ይብሉ እቲ ሕቶ ሕራይ ዝብላኩም ንምንታይ እዩ እንድሕሪ ኢልካ ግን መብዛሕትኡ ግዜ ብዓለም ለኻዊ ሕጊ ብኢንተርናሽናል ሎው ኮመርሻል ኣክሰስ ናይ ባሕሪ ንክህልወካ የስ ክንሕግዘካ ንኽእል ኢና እጆኻ ክንብለካ ንኽእል ኢና ክብልዎ ክእሉ እዮም ንዓለም ለኻዊ ሕጊ ጥሒስካ ንኻልእ ሃገር ወሪርካ ክትሕዝ ሕራይ ኢልና ካለና ንምባል ግን ከቢድ እዩ ምክንያቱ እታ ዘረባ ንዓታቶም እውን ትመፅኦም እያ ንዓታቶም እውን ተገምጢላ ክትመፅኦም ትኽእል እያ ናው በዓል ጃፓን ኩሉ ግዜ ጃፓን ምስ ኤርትራ እንታይ ይርክብ ኣለዋ ዝፈልጦ እውን የብለይን ብዙሕ ፅቡቅ ዝምድና ዘለና እውን ማለት ኤርትራን ጃፓንን ሲ ፍሉይ ዲፕሎማስያዊ ርክብ ኣለዎም ቁጠባዊ ሽርክነት ኣለዎም ክብል ዝኽእል ኣይኮንኩን ቢካዝ ብዙሕ ዝረአ ዘለዎ ይመስለኒ ብግምጣሉ ጃፓን ምስ ኢትዮጵያ ዕምቆት ዘለዎ ሽርክነት ዘለዋ እያ ብዙሕ ኣብቲ ባጀት ሰፖርት ናቶም ብዙሕ ገንዘብ ትቦም ሃገር እያ ጃፓን ድማ ናይ ኤክስፖርት ሃገር ስለ ዝኾነ እቲ ብዙሕ ህዝቢ ናይ ኢትዮጵያ ይርዮ እዩ ማለት ኢትዮጵያ እንተኸይድካ መኻይን ኩሉ ቶዮታ እዩ ስለዚ ኢትዮጵያ is very important ንጃፓን ንዓታቶም ዝሕጉስ ክትዛረቦም ንቡር እዩ ምዚ ሕጂ ናይ ቁጠባዊ ወጥሪ ገጢምዋ ዘሎ ንኢትዮጵያ ንብልፅግና ዝሕጉስ ተዛሪባ ኣብቲ ዕዳጋ ቻይና እውን ትቆፃፀሮም ስለ ዘላ በዚ ኮይኑ በቲ እንታይ ንርኢ ኣለና ናይ ጃፓን ኢንድያ ቻይና ሰለስቲኦም ኣብ ውሽጢ ሓፂር ግዜ ኣብቲ ዓዲ ይቀዳደሙ ከም ዘለዉ እዚ ዓቢ ምስቲ ኩሉ ዕንዳረናቱ ነዞም ሓይልታት ከመይ ጌርካ ስኩዝ ትገብሮም ግን to some extent he's squeezing them ንዓታቶም ጨባቢጡ ንህንድን ቻይና ክልቲኦም የቀዳድሞም ኣሎ ስለዚ ካብ ክልቲኦም ረብሓ ክረክብ እዩ ዝፍትን ዘሎ ልዕሊ ኩሉ ግን ንቻይናን ንጃፓንን ምክንያቱ ጃፓን በቲ ትራዲሽናል ካርስ ብትዮታን ብገለን ብኒሳንን ኣብቲ ዓዲ ዝለዓለ ቦታ ዘለዋ ቻይና ድማ ሕጂ ብኤሌክትሪክ ካርስ ኣብቲ ናይ ዓቢ ዕዳጋ ትቀዳደም ኣላ ስለዚ ነዚኦም ክልቲኦም ኣብ ጎኑ ኣሰሊፉ ወይ እውን ብቁጠባዊ ሽርክነት ክጥቀመሎምን ክብለፀሎምን ይፍትን ኣሎ which is quite normal እዚ ፍሉይ ነገር ኣይኮነን ንዓና እውን ብፍሉይ ሓደጋ ዝኾነ ናይ ክንብሎ ኣይንኽእል ኢና ብርግፅ ናይ ኢትዮጵያ ፅቡቅ ነገር ንፀልእ ኮይኑ ዝስምዖ ሰብ ኣሎ ናይ ኢትዮጵያ ፅቡቅ ነገር ምፅላእን ዘይምፅላእን ኣይኮነን ብፍላይ ብቁጠባ ናይ ዓቢ ዕቤት ነቲ ሃገር ብዘየገድስ ናይ ኤርትራ ሓደጋ እዩ እዚ ብዓይኒ ሕስድና ክትርእይዎ የብልኩምን
نحنا بقطبة باندستري بتكنولوجي كي معبلنا أبي نزخلو حدا جنيا زخون حلمتاتو حدا جنيا يزبلكم بقطبة كعب ندحر خيلو تكنولوجي كعب ندحر خيلو دن تنجر كخبط كم زخل مجمعات يدلي حجي قال له وابز كومنت سكشن كخبط خلي نداي تبالنا يبلوني ترى أبلا كذا اللي خلني ها كي كبدنا ندحر غينك فرس الله and نمفراسو انتي جبر الله ده اللي خنا جرا كاي كلني مالتي فانو يواجهوا له قالوا يواجهوا له جن إيرترا actively تجبر نجار كايلن تجبر أنت الله بتحرم جارجا جن تجبر يلن نسو نيرترا كفرس حيل سي نمبر وكل نجار دلو يزلو إيرترا هفرسا أبي أحمد دلو يزلو انتي قديل وزلو حيلي قديل وزلو سزي حيلن بتخخابيز قويزلو نيرترا استراتيجي جن انتي أكد جبرت دل زلا I don't know نزي أبيز بحال إيرترا انتي استراتيجي ناتا አይፈልጥኔ ማለት አይፈልጥኔ ኩለኩም ከለሁ ክትዋጎ ያክብለኩም አይከልኔ because there is no ኤርትራ ንተመጽዋ ክትከላኸሎም በር ክትዋጎ መደብ አለው አክል ብላ ይልኸልና ከተፍሩ ሰያት ደል ዘላክ ንብል ወና ይልኸልና ምክንያቱ we don't see any active movement ኤርትራ ኒ ብልጽግና ከተፍሩ ሰው ይና አብ ከተፍሩ ሰው ትደል ከምዘላ እቱን ኮን احنا ንሪዮ ዘለና ኤርትራ ከመይ ገራ ነፍሳ ትከላኸል ናታ ኔትወርክ ይኹናታ አላያንስስ ተሰፋሐላ ዲፕሎማቲካሊ ክትሕይል ትፍትናላ ዝጽቦ ነገር እዩ ጽቦ ነገር ትገብረ ነገር አሎ ግን እዚ ኣብጥቃና ዘሎ ግን ልክዕ ከምዚ ድሌታቱ ሓደገኛ ዓቕሚ ግን ዘይብሉ ነቲ ድሌታቱ ንክገብር ኣብይ ኣሕመድ ከማ ገይረ ዝርያኒ ሓደገኛ ድሌታት ዘለዎ ግን ድሌታቱ ንክገብር ዓቕሚ የብሉ ናብዚ እዋን እዚ ስለዚ ዓቕሚ ከይረክብ ጥራይና ክንምላዘ ቁጠባውን ገለን ክዓቢ የብሉ ንብል ዘለና እንተ ዓብዩ ናባና ዘለዎ ድሌታት ስለ ንሪኦ ዘለና ኢና ናው እዚ ተሓደ ኮይኑ ሓንቲ ካብቲ ንዓይ ተስፋ ትበኒ ዘላ ነገር እንተላ እዛ ጉዳይ እዚኣ listen The Saudi-led coalition saying Yemen's separatist leader has fled to the UAE as forces bombed his home province after he failed to attend talks in Riyadh. While his group, the STC, insisted he was present in Aden, the coalition in fact claims that he and others escaped overnight traveling from Aden to Abu Dhabi by boat and plane via Somaliland and Somalia. The leader of the UAE-backed Southern Transitional Council sailed from Yemen's Aden report. كم تريو وزلهم سعود عرب لنكنه تأمر يا سري هذا أمين تأمر تبلكال أبزي بوتا أنا تكملوا جزيلون ديجن إذا تأمري إمارات بزح قلتم كم زلوا تكنولوجيا كم زلوا حيالات ودابتها زلوهم برك يقصد زعتقو ملشاتات حيزا حجرات كتفرارس كم تخل بتيورد يكون بتكبار كنرز عن هنا نهزبي سقاينا هزبنا هجرات كم حسب ريناينا أوش تحيدت معلتات ناي عمتات زهزنا دقتو كنتات كفرس جن أنا كم زي تصبغوا أب يمن اتنا يمن بإمارات تدقيفو عمتات نحد عسرت عمت تداليو كل عينة أسوار عيزو نملي من كتقل فتن زنا برأسسي تسعيري بلكم يلقون فحيلو dissolved كوينو dissolved ما راح نعطو هديمو كم تري ودر لهم كاب عدن كابتن ناي سعودية مدكعتي بجالبة هديمو ناب سومالي لاند متيو كاب سومالي لاند بنفاريت ناب مغاديش يمتيمو كاب مغاديش دما بخال نفاريت جيروم إمارات مالتيو ناب أبدابي وسيدمو this is the story زي نايتي مرحنا ناي STC زبحال زنبرة توجله أغلالا هديمو كاب تهاجر وتيو دحري عسر دحري كبتشحن عسران دحري شدشت عمت already almost مالتيو دحري قلت شحن عسران بانديرا نا يمن مجمر يا جزي لونكم ابعدن بانديرا نا يمن امبلبيلا دحري شدشت عمت بانديرا نا يمن اب كتم عدن قد مستوسن ساعات كتم بلبل ترايا يلو بخلا زراربا بمولو تجماجم بحري سعوديه تقصاصيرات سترا يكون اب جماجم سقاطره ابتي دسيت ناي سقاطره زنبره بوتاون تقصاصيرما ناو كم إيرتراوي إذا قد دايز كن من تاي قد سنة الله يبلغكم يا رب زحلفه أبعل دسيت حنش ترجعون لهم أبعل دسيت حنش كوفي لزنا بري حيلنا إمارات نيرو ترجعوني إذا حيل زي تعاليز بحال زلو this is real great news عبزيناين إيرترازي مغنياتو أبي أحمد حلمنا أتو كالك خون غليو ناب إيرتراكو قبرو زحسب زنا بري قد دايقن
بعب كفاليو حقوق تسير زلو بعب كفال إمارات كاب يمن موسى مالت نيرترا حاد عب عوتيو أقاليلنا هنريين خلينا أقاليلنا كنريين خلينا أبي يمن زلو هذا جنيا زبال حوتي يمزبلوني give me a break حوتنا على قربيتنا تهريمة هرارينا ينفلتنا حوتي قربيتنا أنا سانا نيريو كندق زجيريو كنت هرارة ما يترانا سلزي إيرترا بزو خينو بتي إزنا إمارات كابز بوتازي مئلايا كم صبغ زينان كما قدس زينان نمبر كم حماق زينا نريقلو أبنت يخد مخنيات يبلان محمد بن سلمان نايب حكي بهزب أفريقيا بهزب عرب كمون ببزحات هقرات علم عبا كبر زوها بزر مراحي زقبو دمايو I think أب إسرع أسران حمشتن كاب كله دبلوماسيست استجبرة بوجن إيرترا هذا زبالة صد استجبرة تلا سعود عرب استجبرة تركبيها مستعب سعود عرب استجبرة زمدناتات اللي كله دم زاني مود داتا ورح عسر تبيلنا سعودية خيرو استجبرة عسر تدي عسر تقلته I don't know President سياس مالتيو one of the best decision one of the best حركة زبالة تذكر سرحناتك خون زغلسيو حركة أب دبلوماسي ناي كارنافريكا ناي أفريكان تزبالة سرح انتلو إذا سرح زيها تكون تخل من البات دحريتها مليسنا هنريو تجمبيرنا. Tectonic shift is taking place in the Arab world. It's nothing to do with the temporary and patchable squabbles of princes or spoils or alliances. Neither has it any relevance to the two traditional bugbears of the Sunni Arab ruler, Iran and the Muslim Brotherhood. It's not been triggered by a trader setting himself on fire after having his food carts confiscated by officials in Sidi Bouzid, Tunisia. No mass demonstrations have taken place in Cairo calling for the downfall of the dictator. And yet this shift could have as wide a repercussion as the Arab Spring once had 15 years ago. What's commonly referred to in the Middle East as the real nations of the Arab world, and by that we mean nations with a significant population, have woken up to what's been happening around them. Saudi Arabia, Algeria principally, but also Egypt potentially, have realized that a plan to dominate and control the key choke points of the region by Israel explicitly. بحفشة انتاينا نرزلنا حقرات عرب حدش رياليتي حدش كوننا تقاط من جميرو اللي يزبل زلو دحر عرب سبرينج تباهيلا بكتشين عصرت حدا زجتجمره بزحات عبيت هقرات عرب تداخيمانيا بفلاي قبسي تداخيميو سوريا تداخيميو إيراق ميو تداخيمنيرو ألجيريا ون to some extent كم تزدل يكونن إيران بزخوان انتاي زبل زلو إذن أشت هقرات عرب أب حدا جزية كويت أكال جزية قطر هجون تخون إمارات إذن أشت هقراتنا جالف ستيتس قبل دما إسرائيل مستفل عليه جيماتنا جبرت نزه هقرات عرب دكتور تبلع زنبرت أبزوان زك آير زول يمثل بفلاي زي هجي بوجن سعودية زر زلو من قصاص سعودية مس تركي تجبروا زلا زمدنا سعودية مس باكستان تجبروا تعطوا زلا مر سمعاتن ديلاتن سعودية مس إيران كلها يجبروا تسمع سعودية مس تركي جراتوا زلا ركب زي أكداسيو هقرات أسلام كم زي لنك تحاببرا أي حسبني نير إسرائيل يدلون نيرا يا جيب برقص نا إيران نا سعودية متقررة نصبو نجر كفتري كنبلا نخلينا مهنياتو نيران ورد إسرائيل كتد كمان كتد فان حكي ناس لزلا أملاق يتحنو ميرانوية بر تاسيفنا إسرائيل قبل اليوم يعطى طويلة زلا سلوزي نا إيران is another thing بحفشاقن هاقرات عرب they are facing a very very challenging topic بزي قد داي زدما حجيز اللو كنتا دما إزي ناي إمارات بدهو تزبق زخبد بدهو سلزنا بري نسوي إلا مهلاو بروفيسور محمد حسن تبقى يرتزاري بواني رجع በተለይም በቀጠናው ላይ ትልቅ ተጽዕኖ ከምትፈጥረው ሀገር አንዷ ኤሚሬት ነች። እጇ ተቆርጧል የሚሉ ወገኖች አሉ። በዚህ ቋንቋ እርሶ ይስማማሉ? ኤሚሬት እጇ ተቆርጧል፣ ጣልቃ ገብነቱ አሁን እየደከመ ነው፣ አብይም መርዶ ተቀምጧል የሚሉ ወገኖች አሉ። ከ4 ኪሎ የሚመጡት መረጃዎችና እስቲ እንደው በዚህ ላይ ያሉትን ሐሳብ ያካፍሉን። አመሰግናለሁ። በጣም ጥሩ ወንድሜ ዘውዱ፣ እውነት ነው። ቀኝ እጇ ነው የተቆረጠው። አየህ እኔ ልጅ ሁኜ አንድ
ኢትዮጵያዊ አርቲስት የሚዘፍናቸው ዘፈን ነው ትዝ አለኝ። የሚገርምህ እቺ ትንሽ ሀገር ነፃ ከወጣች በኋላ ቀስ እያለ እንታይ ዝብል ዘሎ ፕሮፌሰር መሐመድ ሓሰን ነዛ ጉዳይ ናይ ኢማራት ብዕምቆት ዝፈልጦ ሰብ እንተሎ ፕሮፌሰር መሐመድ ሓሰን እዩ። ብዙሓት ክኢላታት ነዚ ቦታ ነዚ ኩነታት ዝዕዘቡ ዘለዉ ሲ ኢማራቲ ኢዳ ተቆሪፃ ይብሉ ኣለዉ። መቸም እቲ ኢዳ መቁራፃ ብዙሕ ሰብ ዝድንግፀሉ ወይ እውን ዝበኽየሉ ሰብ የለንን ድዩ ግን ሚት ካብ ሚት ተቆሪፃ ክንብል ኣይንኽእል ኢና። ግን ብጣዕሚ ኣገዳሲ ክፋል ናይቲ ፅልዋናታ ግን ተፀፊኡ ከም ዘሎ እዩ ዝንገር ዘሎ ብጣዕሚ ኣገዳሲ። ምክንያቱ ከምዛ ዝብለኩም ፀናሕኩም ብክልቲኡ ወገን ናይቲ ቀይሕ ባሕሪ ዶሚኔት ክገብርዎ እዮም ደልዮም ነይሮም ነቲ ቀይሕ ባሕሪ። ብወገን የመን ጠቕሊሎሞ ነይሮም ኦልሞስት፣ ብወገን ሶማል ብበርበራ ኣትዮም ነይሮም። እዚ ሶማሊላንድ ማለት እዩ። ፑንትላንድ ከምኡ እናበልካ ኖርዝ ኢስት ዲዘለ ዝበሃል ኣሎ ስተይት እውን ታሕትና ወረድካ ዳርጋ ብኩላ ናታ ሶማል እውን ከምታ የመን መቃቂሎም መጀመርያ መቃቂልካ ድሕሪኡ ድማ ኣብ ፖርት ሱዳን ድማ ብንየው ንሱዳን ስዒርካ ንምምፃእ ኣብ ኤርትራ እውን እዚ ትርእይዎ ዘለኹም እዚ ብልፅግና ኣብቲ ገባሕሪ ዶ ዓሰብ ዶ ዓፋር ዶ ዝብሎ ዘሎ ኩሉ ኣካልናት እዩ። ስለዚ ነቲ ቀይ ባሕሪ ብቁልፅሙ ረቢሹ ሃገራት በታቲኑ ብደም ናይ ንጹሓት ክቋፀር ዝሓስብ ዝነበረ ኣይሰለጠን ፈሺሉ ኣሎ። ስለዚ እዚ መፍሻል እዚ ኣይ ቲንክ ብዙሓት ሃገራት ንስዑድያ ዓበይ ውዕለት ክህልዎም እዩ። ስዑድያ ንሰናይ ተግባር ወይ እውን ንቅዱስ ዕላማ ወይ እውን ንካልኦት ህዝቢ ከተሐጉስ ኢላ ትገብሮ የላ። ንዓዓ ሓደጋ ስለ ዝመፅያ ትገብሮ ዘላ ንነፍሶም ዓበ ሓደጋ ስለ ዘጋጥሞም ዝገብርዎ ዘለው እዩ። ግን ስቲል ንነፍሶም ክብሉ ነቲ ዞባ ዝነበረ ሓደጋ ኣብ ምፍታሕ ዝገበርዎ ኣስተዋፅኦ ግን ኣቃሊልካ ዝረአ ኣይኮነን። ናው ኢማራት ብዘይ ዓብይ ምትኳስ ኢዱ ክህብ እዩ ኢልካ ክሕሰብ ዝኽእል ሃገር ኣይኮነን። ሶ ኦልሬዲ ዲፕሎማስያዊ ስራሕ ጀሚሮም ከም ዘለዉ ዝንገር ዘሎ there are a few things that we need to see here ሓንቲ ካብዚ ብዙሓት ዝብልዋ ዘለዉ እዚ ናይ ቀርኒ ኣፍሪካ ማለት እዩ። እዚኣ ኣይኮነትን ከረየኩም ደልየ ፀንሐ just give me a second ሓንቲ ላብዚኣ ምስ ናይ ኣሜሪካ ፍሉይ ሓለ ስፔሻል ኣድቫይዘር ናይ ዶናልድ ትራምፕ ኣብ ቀርኒ ኣብ ኣፍሪካን ሃገራት ዓረብን ዝኾነ መሳት ብሎስ ንዑ ፀዊዖም ተራኺቦም ከም ዝነበሩ እዩ ዝንገር ዘሎ። እዚ ሕጂ ንምንታይ እዩ ዝግበር ዘሎ እንድሕሪ ኢልና ምክንያቱ ስዑድ ዓረብ ብወታደራዊ ሓይሊ ጥራይ ዘይኮነስ ብዲፕሎማስያዊ መንገዲ እውን ክትፀፍዖም ስለ ዝጀመረት፣ ስለዚ ኢማራት ድሕሪ እዚ ውድቃት እዚ ክልተ ምንቅስቃሳት እያ ርያ ክልተ ሓንቲ ምዚ መሳት ብሎስ ትገብሮ ዘላ ርክብ ክኸውን ከሎ እቲ ካልኣይ ከምስ መንስከ ምስ ኢትዮጵያ that's the only thing we have seen ዲፕሎማሲ ናይ ኢማራት ስክልተ ሃገራት ጥራይ ነሪና ምስ ኢትዮጵያ ተራኺቦም ከምኡ ድማ ነዚ መሳት ብሎስ እዚ ምስኦም እዚ ናይ ዶናልድ ትራምፕ ሲኒየር ኣድቫይዘር ዝበሃል ዘሎ ምስ ኢማራት ፍሉይ ርክብ ከም ዘለዎ ይንገር እዩ። that's why ድማ ጉዳይ ናይ ሱዳን ክፈትሖ ይክእልኒ ኢሎሞ ብዙሓት ኪላታት እዚ ሰብ እዚ ክሽምግል ኣይክእልኒ ኢሎም ምክንያቱ ፀቅዒ ናይ ኢማራት እዩ። ኢማራት ድማ መንጎኛ ኣይኮነን ኣብቲ ኩናት ተሳታፊ ናይቲ ኩናት እዩ። ስለዚ ምስ ሓደ ተሳታፊ ናይ ኩናት ንጎ ምሸትን ኣብ ኦፊስ እናኸድካ ጉዳይ ናይ ሱዳን ክትፈትሖ ይትኽእልኒ it doesn't make any sense that's why ወላ ማርኮ ሩቢዮ ኣይኣምኖን ነዚ ሰብ እዚ ግን ክዛረበካ ይክእልኒ ምክንያቱ ንዶናልድ ትራምፕ ቤተሰብ ስለ ዝኾነ ናይ ስጋ ዝምድና ኣለዎ ወዱ ነዚ ንዶናልድ ትራምፕ ጓሉ ተመርዒ ዘሎ እዩ። ስለዚ ናይ ስጋ ቅርባት ስለ ዘለዎም ማርኮ ሩቢዮ ኣይቀርባን እታ ጉዳይ ግን መሳት ብሎስ ክፈትሖም ዘይክእል ተረዲቦም ኣለዉ። ብግምጣሉ ነዚ ስለ ዝፈለጡ ነዚ እውን ረኺቦሞ ነይሮም እዮም ስዑድ ዓረብ ከም ትሪእዎ ዘለኹም ኣብቲ ርክብ ስመን ተሳቲፎም ነይሮም። እስኪ ዳርጋ እቲ ፖለቲካ እኮ ከመይ ይመስል እዚ ከምዚ ፖለቲካ ብዛዕባ ዲሞክራሲን ገለን ካ ይዛረቡ እዮም ኢማራት ሓደ ግዜ ኣብዚ ርክብ እዚ እዞም ኣብ ስእሊ ዘለዉ ትሪእዎም ዘለኹም ኣብ ጥቁ እታ ስእሊ እንተላ ኣብዚ ከረየኩም እዚ ኣብዚ ስእሊ እንተሪኢኹሞ መነመን ተሳቲፎም ነይሮም መሲልኩም بعبيو هيز هاينس شيخ محمد بن زايد ال نهيان تنقص ام بي سد مالتيو دحريو شيخ طاهون بن زايد ال نهيان حو خالد دحريو deputy ruler of Abu Dhabi national security advisor his excellency Sheikh Abdullah bin Zayed al Nahyan قال حو مالتيو deputy prime minister and minister of foreign affairs and his excellency Sheikh
ሸኸቡት ቢን ናህያን አልናህያን ብሙሉት መንግስቲ ኣሕዋትዮም ወይ ደቆም እዮም ሒዞሞ ዘለዉ ኣቡዳቢ ከምኡ እዩ ብሙሉት መንግስቲ ፎሬን ሚኒስተር ገለበለቲ ዓበይቲ ስልጣናት ኩሎም ብዙሓት ኣሕዋት ስለ ዝኾኑ እቲ መንግስቲ ሳቶም እዮም ተቆፃፂሮሞ ዘለዉ ከምኡ እዩ ማለት ስለምንታይ ከምኡ ኮይኑ ይኮነን ሮያል ፋሚሊ ስለ ዝኾነ and there's nothing wrong with that it's just ሞናርኪ እዮም ሶም ሞናርኪ እቲ ዘገርም ማለት እዩ ሞናርኪ ኮይንካ ስለምንታይ ዴሞክራሲ ዘይትገብር ገለ ይበሃል እዩ because it's a choice ንዓረብ እኮ ንስዑድያ ስለምንታይ ዴሞክራሲ ዘይተኣታቱ ዝብሎም እኮ የለን ንኢማራት እውን ከምኡ ዝብሎም የለን and nobody should tell them ወላ ሓደ እውን ክእዝዞም የብሉን ሃገሮም ከም ድሌቶም ራይ ንኻልኦት ግን ሱዳን ኢማራት ኣብ ሱዳን እንታይ ትብል ሲቪላዊ መንግስቲ ዝድለ ትብል how come ባዓዶም ከምኡ ዘይደልዩ ኣብ ሱዳን ክኾን ከሎ ፍሉይ ነገር ዝመርፁ እዚ እቲ ንሰብ ዘገርም በር ኢማራት ኣብ ዓዳ ስዑድያ ኣብ ዓዳ ድሌቶም ተገበሩ ንማንም ዝስማዕ ኣይኮነን እዚ ሕጂ እቲ ንሳቶም ክገብርዎ ዝፍትኑ እዮም እንተኾነ ኣብ ፖለቲካ ናይ ኣሜሪካ ስዑድያ ንበዓል እዚ ረኺባ ነይራ በዓል እዚ ኸ ሰነተር ሲኦም እንታይ ይብሉ ስምዑ Because throughout this conflict we the United States have continued to send weapons to the United Arab Emirates, the UAE, who we know are arming the murderous RSF. Report after report from the United Nations, human rights organizations, and journalists have provided evidence that the UAE is doing this. In fact, Mr. President, in January of this year, the Biden administration confirmed to me directly that the UAE was providing material support to the RSF. ከም ትሪእዎ ዘለኹም ንRSF መን ይሕግዞ ከም ዘሎ ፖለቲከኛታት ናይ ኣሜሪካ ፅቡቅ ገይሮም እዮም ዝፈልጡ ግን ሎቢ ዝበሃል ስለ ዘሎ ረብሓ ተተሓዙ ፖለቲከኛታት ስለ ዘለዉ ምስ እስራኤል ድማ ርክብ ስለ ዘሎ እቲ ኢማራት እናፈለጥከያ ተሓኪ ጎሲኻ ትኸይድ ማለት እዩ ነዚ ግን መን ይቕይሮ ኣሎ ሕጂ ዳትስ ዋይ ድማ ንስዑድያ ነመስግን ዘለና ስዑድያ ወታደራዊ ሓይሊ ስለ ዘለዋ ኣይኮነትን ኣብ የመን ስዒራ ወይ ገለ ንብል ዘለና ዲፕሎማስያዊ ሓይሊ ስለ ዘለዋ ኢና ንዛረብ ዘለና that's a very important factor ዲፕሎማቲካል ማስል ክልወካ እንተኽኢሉ ጥራይ እዩ እቲ ኣብ ወታደራዊ ኩነታት ዝገበርካዮ ሶሊዲፋይ ወይ እውን ወታደራዊ ኣካይዳ ዝሓዝካዮ ነገር ብዲፕሎማስያ ክትዕወተሉ ተዘይክኢልካ ትርጉም የብሉ እቲ እስኻ ብወታደራዊ ሓይሊ ሰዓርካዮ ብዲፕሎማስያዊ ሓይሊ ዝስዕረካ ተኮይኑ ይጎድኣካ እዩ ስለዚ ናይ ስዑድያ ወታደራዊ ሓይሊ ጥራይ ዘይኮነስ ዲፕሎማቲካል ቅልፅምናታ ድማ ንብዙሓት ሰባት ዘገረመ እዩ ሶ ከም ንሪኦም ዘለና ነቶም ኣገደሲ ሓይልታት በዘምፂኦም ይረኽብዎም ኣለው እዚ ናይ ሰነት ፎሬን ሪሌሽንስ ኮሚቲ እዩ ስለዚ ምሳቶም ተረኺባ ሰነት ድማ ትቐንዲ ወሳኒ ኣካል ብፍላይ እቲ ፎሬን ሪሌሽንስ ድማ ትቐንዲ ዝውስን ኣካል ስለ ዝኾነ ምስኣቶም ተረኺቦም ኣለው ነቲ ጉዳይ ድማ ስለዚ እዚ ንመን ኢኻ ትብሎ ንኢማራት መርዲ እዩ ብከስ ኣብ የመን ተሳዒሮም ጥራይ ዘይኮነስ ብዓብዩ ኣብ ካልእ ቦታታት ተመሳሳሊ ውድቀት ከጋጥሞም ከም ዝኽእል ተረዲቦም ኣሎ እቲ ፅፍዒት ዝገደደ ክኸውን ከም ዝኽእል ተረዲቦም ኣሎ ስለዚ ስዑድያ ነቲ ጉዳይ ፋንዳሜንታሊ ካብ ኢማራት ከተርሕቆ እያ ኢማራት ዓብ ክሳራ ከጋጥማ ከም ዝኽእል ኣብዚ ናይ ጂኦፖለቲካዊ ኣካይዳ ናታ እዩ ዝንገር ዘሎ ኣይሆፕ ስዑድ ዓረብ ኣብ መንጎ ኣይዝሕሉ ንኾኑ እሳት ራያታ ፀሎት ክከውን ዘለዋ ንኢማራት ዝደፍዕ ንስዑድያ ዝደፍዕ ሓይሊ ጥራይና እንደሊ ዘለና ጥራይ በሉ ስዑድያ እዚ ሕርቃና ይኹን ኣካይዳ ከይቅየር ጥራይ ፍርሁ ኢና ንብል ዘለና anyway this is a very interesting one እዚ ከምዚ ኢሉ እናሃለዎ ከሎ ነታ ናይ ስዑድያ ትውስኽ ሓንቲ ኣርእሲ ድማ መፂኣ ኣላ እሳ ድማ ቱርክ ትበሃል ድማ ኣብቲ ጉዳይቲ መመሊሳ ኢዳ እናእተወት ትኸይድ ኣላ እንታይ ስለ ዘጋጠመ ቱርክ ክተኣቱ ዘላ listen time we are bringing into the attention of the international media that Israel continues to drag the region into instability and the Netanyahu government is playing a very dangerous games provoking all the fault lines and we have seen ከም ትሪእዎ ዘለኹም ቱርኪ ነቲ ናይ እስራኤል ኣብ ሶማልያ ዝገበረቶ ኩነታት ይቃወሞ ከም ዘለዎ እዩ ዝንገር ዘሎ እስራኤል ኣብ ሶማሊላንድ ኣፍልጦ ብምሃብ ዝገበረቶ ስጉምቲ ብዙሕ ተቃውሞ ቱርኪ ብተደጋጋሚ ተቃውሞ ትገብር ኣላ ንሱ ጥራይ ግን ኣይኮነን ንሃገራት ዓረብ ለንቀኔ ኣፀቢቑ ኣቆጥዕዎም ዘሎ ድማ እዚ ጉዳይ እዚ እውን እዩ ስምዕዎ ድሓን Somalia has strongly condemned a visit by Israel's Foreign Minister Gideon Saar to Somaliland, calling it an unauthorized incursion and a violation of Somalia's sovereignty.
The Somali Foreign Ministry said the visit to Hargeisa, the capital of the breakaway region, was carried out without the consent of the federal government and is therefore illegal and invalid. The condemnation كم تري ورا لهم زي منيستر قتات وصاي ناي إسرائيل ناب سوماليا ناب سومالي لاند أتيو خمسة نبرة ذكر كوينو بزي فقاد ناي فدرال منقس ناي سوماليا استقبل رجوع نيرو اسمع للدماء بقلتي ني لولاوي مريت ناي سوماليا كرق سكولوتي منيستر بفقاد نايتي فدرال منقس يكونن كلاير ناتهم كأتخلو فقاد ناتو ينبرو من سلازي سوماليا بزترر قانقوا كوني ناتو جن سوماليا دخمت هاجر يقاتبلا برقز دخمت هاجر دمايا بين سوماليا زرايات هاللوغة زرايات ناتا دما رأيوه نسوماليا سلازي فتوت رايدي يكون ستكونتات مساطاتهم وسلازي غير هذه هاجرات عرب بملأن ترد زخنا مجلسي أو تير سلامتاي نسرائيل لما خنان هذه قداي زدما كم نريد زلنا نسوماليا ما مليسو سبيشال اتنشن نختركب يقبرار له أبزتري وزل لهم بزحات هجرات اللوا بجاك إمارات مالتيو زي نيجيريا بلو ألجيريا بلو قبص بلو قطر بلو جيبوتي بلو سعوديا بلو كويت قطر أمين بزحات هجرات I don't know Maldives Republic of Maldives وني بلالو زي ministers the foreign ministers of the I don't know the organization entire organization the Arab League دي ولا the Muslim nationalist I think the Muslim and the organization of Islamic cooperation whatever anyway the any organization مخانو أي تردانا لوجن زي أبي بزحت لي استهجرات زحزة كنا نه قبل لي نايتي جعزو ناي إسرائيل زجبرتو قبل علي سومالي لاند مالتي بو من تردما نتمرحنا سومالي لاند أبزحت هجرات نخيكيد أب جدا وريد ولو مالتي زي ها درو تي إسرائيل أب سومالي لاند زجبرتو أبي confrontation فتيرو لب هجرات عرب مالتي أبي تقامون أبنا عبن فتيرو له زد ما نسوماليا يتقمال له نسوماليا يتقمال له يزي مغنياتو أمريكا نسوماليا أبزوان زي كتعنوات راية تدلز الله مليسا كتعنوات تدلز الله بقمت قالوا هجرات عرب أبقنا دو يبلو له تحاينا دما أبقنا دو تبلا الله دو كتبل تحسب الله اتساقام جن لانكني ناي تشاينا مراحي ناب سوماليا كما تتحسب نيرو ناي تشاينا مراحي ناب سوماليا كما تتحسب نيرو guess what happened حنت دراما أقات إمالا تا دراما دما زي رايوا Trump's bad books is Somalia. In his latest attack, Trump has paused all assistance to its government. Why? Well, the US has accused Somali officials of destroying a World Food Programme warehouse, which Washington funded. The Trump administration also accused Mogadishu of illegally seizing 76 metric tons of donor-funded food aid meant for vulnerable Somalis. Since coming to office last year, Trump has slashed foreign aid expenditures and dismantled US aid. So, the impact of this move... Okay. جي كم تري ودا لهم أبزن ريوت أنا إحنا ريبورت مالتيو every time إسرائيل جلس قمت ندحر جير كتجبر كوينا ويونجلا نجار كتجبر تكوينا في سوماليا أمريكا حدش درامات فتر ولا زناي أب مينيسوتا زبال زلوا قبل سومالويان أكل نايتي نا إسرائيل لوبيز جبرو بروباغندا مخانو نيزي نا سومالي لاند أفلت أنه مهاب استجبري سلازي كله تنريا زلنا زعجز سرك زي قات أماني بلا لغون سرك قات مخوني تخال نجار ولاتي فراود دبلوز اللي مينيسوتا قات أمان ويا قات يمكن لا يكلني سوتي منقسي بعلو قبلوز غليجن بوت تكيم كاز جبر زلوا بعد إلى ماسك ماسكهم كاليعون بقى عنقهم مشيتن من سوماليان كتكع زوال زلوا زي أكل نايتي أب بوليتيكا وأجندة خد كيرون نتزلوا كنتات كون كلي بزخنة بزي كنتات كان رخلنا أمريكا نزو كنتات زت تقيمة زخنة يكون حجز نسومال تبوز نبرت تطو كتب له مخانا نجير الله. now زي كبيدو سانة خوني خليو كبيدو سانة ونيو نسومال لجزيو كشجراي خل خوني جن أما داتا أمريكا توتياتك كنت كنزوت خليقة تشجيرك كاب شجرك كتوت قلت خل منجدين تولجن I think that's the only option تيونكو كجبر زخلنا قرن تولو نسيب زخنة أتي بالشونا كجبر زقبوي ويتصبغ يبلي اللهنجن أمريكا تغلالني سوماليا زوبوز نبرك حجز توقف بلا لا سوماليا كابزي وتيا نفسها محديرات خلد تخون
ኣይትኽእልን እሱ ንግዜኡ ንገድፎ እዩ ካብዚ ወፂና ሓንቲ ነገር ነይራ ኣብዚ ተረኺባያ ክገብረልኩም ዝደሊ ዘለኹ ኣሜሪካ ጠቕላላ ንኣፍሪካ ከተንበርክኻ ትደሊ ኣላ ኣፍሪካ ሓንሳብ ዩኤስኤ ከነብሎ ኢና ሓንሳብ ገለ ከነብሎ ኢና እናበለት ንኣፍሪካ ኣብ ተፈራርሃሉ ዘላ ኣብዚ ግን እንታይ ንርኢ ኣለና ቻይና ድማ ናብ ሕብረት ኣፍሪካ ይኹን ናብ ካልእ ናይ ኣፍሪካ ቻምበርስ ኣትያ እቲ ኣሜሪካ ክትገድፎ ዘላ ነገራት ባዕላ ክሽፍኖ ምዃና እያ ትፅዕር ዘላ ስለዚ ነቲ ኢንተርናሽናል ኦርጋናይዜሽንስ ወይ ከዓ ነዚ ናይ ማልቲላተራል ኦርጋናይዜሽንስ ኣሜሪካ ካብኡ ትሃድም ኣላ ቻይና ድማ ሞር ነቲ ቦታ ትሕዞ ኣላ እጂ ንኣሜሪካ ድዩ ፅቡቕ ንቻይና ድዩ ፅቡቕ ምስ ግዜ ይክረ ሕብረት ኣፍሪካ ከም ትሪእዎ ዘለኹም ምስ ቻይና ፍሉይ ርክብ ኣካይዱ ከም ዝነበረ ኣፍሪካ ንቻይና ኣዝዩ ኣገዳሲ ኮንቲነንት እዩ ከም ሓደ ዓብዪ ዕዳጋን ኣገዳሲ ዕዳጋን እያ ትሪኦ ስለዚ ሞር ናይ ቻይና ፎሬን ሚኒስተር ናብ ኢትዮጵያ ዝገሸ ቀንዲ ንኢትዮጵያ ብፍሉይ ስለ ዝፈትዋ ጥራይ ክንብል ኣይንኽእል ኢና እንታይ ዳ ሕብረት ኣፍሪካ ወስሉ ዘሎ እዩ ከም ትሪእዎ ዘለኹም ድማ ዳርጋ ኣብኡ ነዊሕ ስምምዕ ምስቲ ወይ እውን ብዙሕ ርክባት ምስቲ ናይ ሕብረት ኣፍሪካ ቼርፐርሰን ከም ዝገበረ ኢና ንርኢ ዘለና ንብልፅግና ወይ እውን በዓል ዓቢ ዓብዪ ኣድቫንቴጅ ዝፈጥረሎም እቲ ሕብረት ኣፍሪካ ኣብኡ ምህላዊ እዩ ብዙሓት ሃገራት ናብ ሕብረት ኣፍሪካ ክርክብ ክገብሩ ክመፁ ከሎ ንኢትዮጵያ እውን ዲፕሎማሲ ይገብሩ እዮም ስለዚ ናብ ኢትዮጵያ ክመፁ ዝገብሮም ንኢትዮጵያ ጥራይ ስለ ዝደልዩ ዘይኮነስ ምስ ሕብረት ኣፍሪካ ርክብ ክገብሩ ወይ እውን ዝኾነ ዲፕሎማሲ ክገብሩ ስለ ዝደልዩ ግድን ድማ ናብቲ ሃገር ይመፁ ስለ ዘለዉ ጎኒ ጎንና ድማ ብሓንቲ መገሻ ክልተ ነገር ወይ ሰለስተ ነገር ከነሳለጥ ንኽእል ኢና ስለ ዘብሎም ዘይተዓደነ ሓገዝ እዩ ዝፈጥረሎም ንኢትዮጵያውያን እዚ ዘይተዓደነ እዚ ኩሉ ገይሮም ግን እዛ ኢትዮጵያ ሎሚ እያ ዘላ ናይዚ ኩሉ ዝረኸብዎ ሓገዝ እዛ ሕጂ ዘላ ኢትዮጵያ ፍሉይ ነገር ዝገበርዎ ነገር የለን ካብ ንዓቡ ንሓትሕዶም ክባልዑን ክቃተሉ ኢና ንርኢ ዘለና ዝኾነ ኣሜሪካ ትወፅእ ቻይና ድማ መመሊሳ ምስ ኣፍሪካ ሽርክነታን ምትሕባራን ክትዕቢ ትፍትን ኣላ ናይ ቻይና ፎሬን ሚኒስተር ካልኣይ ብቐጥታ ኣብ ኣፍሪካ ኣብ ኢትዮጵያ መፅኡ ከሎ ምስ መራሕቲ ናይ ብልፅግና ተራኺቡ ብልፅግና ሓፍኮፍ ክብሉ ቀኒዮም እዮም ገለ ካብቲ ተሰማምዕዎ ግን ክንርኢ ኢና እንታይ ተሰማሚዖም ቻይና ሲ ምስ ብልፅግና ብዙሕ ዲል ጌራ ዶ ገሎ ዶ ይበሃል ነይሩ እዚኦም ኢትዮጵያ እየ ዝብለኩም ዘለዉ ለኽባጣት ምዃኖም በዚ ከትፍል ለኽባጣት ሃገር እዮም እንታይ ክብለኩም ኢለ ኪ ኣውትካምስ ኦፍ ደ ዲስካሽንስ ኢንክሉድ ቻይናን ኢትዮጵያን ተዘራሪቦም ዝተሰማምዕሉ ነገራት እዩ መጀመርያ ፒፕል ቱ ፒፕል ኤክስቼንጅስ ድሓን ህዝቢ ንህዝቢ ይብሉ ካልኣይ one China principle Ethiopia reaffirms its dedication to one China principle supporting China's territorial integrity and sovereignty ረይዎም እዚኦም ኢትዮጵያ ሓደ ቻይና ፖሊሲ ሙሉእ ብሙሉእ ኢና ንድግፎ ስለዚ ንቻይና ልኡላውነታን ግዛታዊ ሓድነታን ብፍፁም ኣይትንከፍኒ ይብሉ ካልኣይ እሳ ጥራይ ኮነት ኣበላ ፅንዑኒ ከሪአኩም እየ ነዚያ ጥራይ ኢሎም ምሕላፍ ፅቡቅ ነይሩ ኣብ there was this element more explicitly استزاربوا ነይሩ ብጉዳይ ናይ ታይዋን ሲ ብፍፁም ዝምልከተ ኣብ ጉዳይ ናይ ቻይና ሲ ታይዋን ሲ ፍፁም ከብል ኣይብሉን ኢሎም ድሓን ኣብ ካልእ ግዜ እንተረኺባያ ከምፃልኩም ኣብ ገለ ክፋል እያ ነይራ ንጉዳይ ናይ ታይዋን ሲ ብሽሙ ጠቂሶም ሲ ብፍፁም ንቻይና ኣሸጋርነት ስለ ዝኾነ ብፍፁም ክትንከፍ ዘይብሉ እዩ ታይዋን ኣካል ናይ ቻይና እያ ዋን ቻይና ፖሊሲ ድማ ብዝኾነ ይኹን መንገዲ ክትንከፍ ዘይብሉ እዩ እናበሉ እዮም ተዛሪቦም ብግምቲ ኣለ ከንመን እዮም ዝድግፉ ዘለዉ ንሶማሊላንድ ክድግፉ ሶማሊላንድ ካ ክንድግፍ ኢና እዮም ዝብሉ ዘሎ እንታይ ማለት እዚ በቲ ሓደ እቲ ዝብልዎን ዝገብርዎን ነበይን እዩ ሶማሊላንድ ንሉላውነት ናይ ሶማልያ ጥሒሶም ምስ ሶማሊላንድ ንሶማሊላንድ ኣፍልጦ ክንህብ ኢና ኢሉ ንዓመታት ዝፈክረ እዩ ኣብዪ ኣሕመድ ስለዚ ኢትዮጵያውያን ፀገም የብሎምን ንድኹም ክድንድኑ ንሓያል ክኽብሩ ከም ንቡር ገይሮም ዝወሰድዎ እዩ ሶማሊላንድ ምስ ታይዋን ዝበሃል ዘሎ ዝርክብ ዘለዎ ዓዲ እዩ ዓብዪ ኣሕመድ ድማ ንሶማሊላንድ ከም ቀራቢኣ ኮይኑ ኣክት ዝገብር ዘሎ ኣትሊስት እቲ ብልፅግና እንተኾነ ንዓታቶም ጉሕፍ እያ ኣቢልዎ ምስ ቻይና ክኾን ከሎ ቻይና የተከትሰንዑ ዋን ቻይና ፖሊሲ ብፍፁም ኣብ ጎንኩም ኢና ዘለና ንሕና ታይዋን ይሃሉ ወላ ይሃሉ ዝግድሰና ኣይኮነን ይብሎም ኣሎ ስለዚ ከምዚኣ እያ እታ ፖለቲካ ናቶም ማለት ትፀርፎም እውን ኣይኮንካ ምስ ረብሖም ዝኸዱ እዮም መትከል ዝበሃል የለ ገለ ዝበሃል የለን ሓደ ግዜ እቲ ብመትከል ኣካይዳ ወላ እኳ ቅኑዕ እንተኾነ ኣብ ረብሓ ግን ካሕስየካ ይኽእል እዩ እቲ ፖለቲካ ሳክት ኣይኮኑን ፖለቲካ ምንዝርና እዮም ዝብሉ ኣመንዝራ ምስ መን ትድቅስ ዘገድስ ኣይኮነን
ዘገድሳ እንታይ እዩ ገንዘብ ጥራይ እዩ ወይ ኣመንዝራ ክትከውን ኣይትኽእል እያ ኣመንዝራ እንድሕር ኮይና ግን ዘገድሳ ገንዘብ እዩ ገንዘብ ምዝኸፍላ እያ ትድቅስ ሰው ፖለቲካ ድማ ከምኡ እዩ ውሑዳት ኣብ ሃገራት እዮም maybe ብመትከል ብፕሪንሲፕል ክኸዱ ዝፍትኑ መብዛሕትኦም ብኢንትረስት እዮም ድሪቨን ረብሓናቶም ጥራይ ዘገድሶም ምስ ረብሓናቶም ድማ ልክዕ ከምዚ ንፋስ ኣብ ዘለይዎ ይገማጠሉ ማለት እዩ ኣብ ኢትዮጵያ ዘሎ ፖለቲካ ድማ ብርግፅ ከምኡ እዩ እጂ ንሕና ብመትከል ንኸይድ እንተለና ኣብ ጎረቤትና ዘሎ ቀንዲ ፀላኢና ከጥፍኣና ለይቲ መዓልትን ዝኸይድ ግን ከም ንፋስ ዝገማጠል ተኮይኑ መን እዩ ዝኸስር ክትግምቱ ገዲፈኩም ኣለዎ ምክንያቱ ኣብ መልስናቱ እውን ንፁር ስለ ዝኾነ ናው ካልእ ኣብዚ ለንቀደ ዘሎ ድማ እዚ ረኣይዎ እዚ ከዓ ግብፂ ምስ ዩሮፕያን ዩኒዮን ብዙሕ ርክባት ከም ዝገበረት ኢና ንርኢ ዘለና እዚ ርክባት እዚ ድማ ኣገዳስነት ዘለዎ እዩ ናው ኤርትራ ኣብ 2026 ዝምድና ምስ መን ኣለዋ ዝበለፀ ዝምድና ምስ መን ኣለዋ እስከ ንገሩ እወ سعودية إلكم جبس إلكم قلت السن بقى تنكالي دحن كم دليتكم الصوان تليان كتبلو تقول يوم تشاينا وين علو قن يا بزح نجار قن ريال لنا تموزم دنا لنا قن nothing moving راشا علو قن دحن قلت السعودية قن active زخنة زمدنا لنا بحر دما ريتسي فورمز بحال دما ሓደ ካብቲ ኣገዳሲ ስትራቴጂካዊ ሽርክነትና ይዘን ሃገራት እዩ ብሓደ ኮይኖም ክሰርሓሉ ዝግባእ however ንዓይ ዘገረመኒ ለንቀነ ግን እዚኣ እያ ብኸመይ ከም ዝትርጉማ እውን ኣይተረዳእትና ኣላ እዛ ስቶሪ እዚኣሲ ብኸመይ ከም ዝትርጉመልኩም ከማን ኣይተረዳእትና ኣላ ምክንያቱ ፎከስ ዶቸ ቬለ ዝበሃል እንታይ ለውፅኡ ነይሩ ሳውዲ አረቢያ ተርኪ ጅቡቲ ኢጅፕት ሶማሊያ to jointly secure maritime navigation at Bab el Mandeb. نايك بحر security سي سعود عرب تركي جيبوتي جبسي سوماليا خوينوم كاب باب المندب نتناي باب المندب انقسقاس كوحس ويوم يبلالو ازي ኤርትራ ዳበ የላ ኤርትራ በላ ብዚ ዋይ ኤርትራ ኣከምዚ ጉዳያት ድሕሪት ተርፍ ዘላ ኤርትራ ኣብቲ ናይ ዞባዊ ሽርክነት ሓደ ካብቲ ብብዝሒ ፕሬዚደንት ዝዛረበሉ እንተሎ ዞባዊ ኩነታት ተፋሰስ ኒል ዋላ ክሳብ እቲ ናይ ፐርሽን ጋልፍ ዘሎ ድዩ ምስ ጋልፍ ዘሎ ሃገራት ዓረብ ድዩ ብምሉእ ቀይ ባሕሪ እዚ ኩሉ ኔይበርሁድ ናትና እዩ ኣብኡ ድማ ሓበራዊ ስራሕ ክህልዎ ሽርክነት ክህልዎ አይደነው ብዛዕባ ሽርክነት ክንዲ ፕሬዚደንት ኢሳያስ ዝዛረብ የለን ኣብቲ ከባቢና ካልኦት ዝግድሰው እውን ኣይኮኑን ይብሉ እዮም ግን ንረብሖም እዮም ዝጓዩ ንሽርክነት ክንዲ ኤርትራ ወይ ክንዲ ፕሬዚደንት ኢሳያስ ዝማጎተሉ ሰብ የለን ግን ኣብቲ ናይ ሽርክነት ባይታ ክመፅእ ከሎ ግን ኤርትራ ትተርፍ ኣነ እዚኣ somebody explain to me why is this መራኸብ ስለ ዘይብልና ድዩ ሓይል ባሕርና ምሳቶም ኮይኑ ክሰርሕ ስለ ዘይክእል ድዩ ወይስ ስለ ዘይንዕደም ድዩ why is ኩሉ እቲ ስራሕ ናይ ግራውንድ ወርክ ናይቲ ዲፕሎማስያዊ ሓሳባትን ስትራቴጂካዊ ሓሳስባን ኤርትራ ትዛረበሉን ዲፕሎማሲ ምስ ግብፂ ክትከይድ ከላ ምስ ዑድያ ክዛረብ ከሎ ብምሉእ ነዚ ናይ ዞባ ኩነታት ከም ፕሬዚደንት ኢሳያስ ዝዛረበሉን ዝማጎተሉን የለን ኣብቲ ባይታ ስራሕ ክመፅእ ከሎ ግን ኤርትራ ኣይትረአን እያ እንተወሓደ እዚ ናይ ባሕሪ ማለት እዩ ኣብዚ ሓለፈ ኢለኩም እየ ናይ ኔቪ ትሬኒንግ ድሪል ብሓደ ግብፂ ስዑድያ ካልኦት ሃገራት ዝተሳተፍዎ ተኻይዱ ነይሩ ኤርትራ ተሪፋው ሕጂ ድማ ከምኡ ኣብ ባቤል መንደብ ኣብ ከባቢ ዓሰብ ዝግበር ዘሎ እዩ ኤርትራ ድማ ኣብዚ ተሪፋ I really don't understand this ስለምንታይ ከምኡ ይኸውን ኣሎ ዝፈልጥ ተሎ መልሲ ክትገትፉልና ተስፋ ንገብር ደይንፈልጦ ስፔኩሌት ንገብር ኣይንኽእልና but this is not a good thing ናይ ክሪኦ ከለኹ እቲ ዋጋ ዝኸፍሎ ኤርትራ ከም ሕሱም እቲ ዲፕሎማስያ ፃዕሪ ዝግበር ዘሎ ኤርትራ ኣብቲ ዝግበር ስራሕ ወይ እውን ኣብቲ ሽም ዘለዎ ስራሕ ወይ ንኣብነት እዚ ናይ መን ኢኻ ትብሎ እዚ ናይ ባቤል መንደብ እቲ ሑቲ ዝሃርሞ ዘሎ ነበረ ቦታ እዩ ስለዚ ኣብዚ ቦታ እዚ ሴኪሪቲ እዚ ክትሳተፍ ባሕርናትና እዩ እዚ ንሕና ባሕርናትና እዩ የስጅቡት ኣለዉ ግን ኤርትራ ካለይቲ ዘላው ብኔው የመን እዩ ዘሎ በዚ ድማ ኤርትራ እዩ ዘሎ ስለዚ
ኤርትራ ኣብዚ ጉዳይ እዚ I am a little bit not happy. ኤርትራ ኣብዚ ጉዳይ እዚ ቀዳመይቲ ተሰላፊት ክትከውን ዝግባእ ሃገር እያ ባህላ እያ ኤርትራ ንክትንክፍ ወይ እውን ኤርትራ ክሕርቕ ወይ ገለገለ ኢለ ኣይኮንኩን ብኸማይ ትውሰድዎ እንታይ እየ ግን ዝብል ዘለኹ እዚ ጉዳይ ናይ ቀይ ባሕሪ ክኾን ከሎ ኤርትራ ስለምንታይ ዘይትሳተፍ ዘብለኒ ዘሎ ስለምንታይ መሲልኩም ኤርትራ ሓይሊ ባሕሪ ናትናሲ ምስዞም ዓበይቲ ሃገራት ክሰርሕ ከሎ ተመክሮ ካይቀስም ኔትወርክ ናቱ የስፍሕ ሪሶርስ ጸጋታት እውን ሼር ገብር ሜቢ እዚ እቲ ናይ ዋጋ ምኽፋል ንኸፍሎ ኣለና ናይ ቀይ ባሕሪ ዘጋጥም ዘሎ ፀገም ንሕና እውን ትንክፈና ኣሎ እንተቲ ኣብቲ ከምዚ ነገራት ክኾን ከሎ ኤርትራ ደይ ምጥቃሳ ኣነ ዳቲ ትምኒትታዩ ደይመደኢሎም ንኤርትራ ከይፅሕፍዋ ኢሎም ገዲፎማ እንትኾኖም ተግባሮም እዩ እዚ ከም ሸለል ኢልና ክንሓልፎ ንኽእል ኢና እቶም ሚድያታት ንኤርትራ ዘሊሎማ ምሕላፍ ንቡር እዩ ግን ኤርትራ ካ ክትሕብር ኣለዋ እንድሕር ኣብ ከምኡ ይሳተፉ ኣለዉ ወይ እውን ንኤርትራ ደይዕድሞ እንተለዉ ከዓ እዚ እውን ምሕታት ዘድልየ እዩ ኤርትራ ስቁር ብትለያ ከምዚ ሓበሬታ ነቲ ዘሎ ወላ ነዚኦም እጅ ደይመደኢሎም ዶቼ ቬለ ካፍ ኢሎም ንኤርትራ ገዲፎማ ክኽእሉ እዮም somebody has to challenge them ብዝኾነ ኣነ ደስ ዘይበለትኒ ነይራ እዚኣ እዚ ኩሉ ዋጋ እናተኸፍሎ ከሎሲ ስለምንታይ ኤርትራ ተሪፋ ኣይተሓጎስኩን ነይረ ግን ክንሪኦ ኢና ክከታተለ እዚ ጉዳይ እዚ or the outlet Assab if Egypt if Ethiopia gets control of Assab as the government in Addis Ababa over the last couple of years have repeatedly argued that Ethiopia's claim to Assab is both historically, politically, ethnographically, and legally justified. And that is of course a big scare to Egypt if Ethiopia will control both the two bodies of water they call, which they are so existentially relying upon, the Nile and the Red Sea. So this has broader implications, the recognition of Somaliland, than only. ከም ትሪእዎ ዘለኹም እቶም ገለገለ ኣብዚ ሚድያ ንሪኦም ሰባት ፍሉይ ፅልኢ ናይ ኤርትራ ዘለዎም እቲ ናይ ኤርትራ ኣካይዳ መዓልታዊ ሽግር እዩ ዝፈጥረሎም ዘሎ እቲ ከባቢ ዝቕየሮ ዘሎ ምንቅስቓሳት ብዙሕ ግዜ ኤርትራ ሲ ኣምላኽ ይፈትዋ እዩ ክበሃል ዘረባ ሰሚዕኩም ኣለኹም you see this really ኣብ ብዙሕ ነገር ኢኻ ትሪኦ ኣብይ ኣሕመድ ሲ እዚ ሕጂ ዘሎ ዳይናሚክስ ከይዱ ንጥቕሙ ክኾነ ይሓስብ ነይሩ ምክንያቱ ማንም ሰብ ይፈልጥ ኣይነበረን ኢማራት ኣብዚ ሓፂር ግዜ ከምዚ ኢላ ካብ የመን ክትግለፍ ማንም ሰብ it was ንብዙሓት ሰባት ከም ሾክ ይመፅእ ዘሎ ሕጂ ኢንፋክት እንታይ ዝበሃል ዘሎ ናብ ሶማል ክትኣቱ ተሓስብ ኣላ ስዑድያ ኦልሬዲ ኣብቲ ገማግም ባሕሪ ኣብቲ ናይ ኣብ መንጎ ሶማሊላንድን ፑንትላንድን በቲ ቦሳሶ ዘሎ ኣቡ በቲ ኖርዝ ኢስት ዝበሃል ወገን ኣቡ ኣብ ደገ ባሕሪ ረኺባ ዝብል ሓበሬታ አንኮንፈርምድ ስለ ዝኾነ እምበር ኣቡ ክትኣቱ እያ ዝበሃል ዘሎ ስዑድ ዓረብ እንታይ ዝብል ዘረባ ሰሚዐ ነይሩ መስለኩም ስዑድ ዓረብ ኣብ ቅድሚ ሕጂ ኩዌት ዝበሃል ዘለዎ ገንዘብ በቃ ፅጋብ ምፅኣር ሲኖም ነዛ ሃገራት ዓረብ ክብዝብፅዋ ምስ ጀመሩ ስዑድ ዓረብ ድሕሪ ክንደይ ምስ ረሰኑ ፀፊዖም ምስ ገደፍዎ ኩዌት መስመሩ ሒዙ ዘሎ ሕጂ ኢሎም ድሕሪኡ ቀጠር መፅኡ ዕግርግር ምስ ገበረ ንቀጠር እውን ኣላዲዶም ምስ ገደፍዎ መስመራ ሒዛ ከዓ ንስዑድያ እሺ ኢላ ትኸይድ ቀጠር ኣብ ዝዋን እዚ ሕጂ ተንስዩ ዘሎ እዚ ኢማራት ዝበሃል እዩ ኢማራት እውን ስዑድያ እያ ከተደቁሶ ትኽእል እዩ ዝበሃል ኣብቲ ከባቢቲ ዘሎ ቦስ ስዑድያ ይክኸውን ዝኽእል ምክንያቱ ብዚ ህዝቢ ፀጋታት ዘለዎ ፖለቲካውን ቁጠባውን ቅልጥም ዘለዎ እዩ ስለዚ ኢማራት ምስ ስዑድያ ክትገጥም ኣይትደልን እያ ዘላ ምክንያቱ ልክዕ ከምታ ቀጠር ዝገበረታ ኤርስፔስ ናታ ብሎክ ክትገብራ ትኽእል እያ መሓመድ ቢን ሰልማን ድማ ሲሪየስ እዩ ድሕሪ ኣንቂዱ ክገብር ከም ዝኽእል ይፈልጡ እዮም ስለዚ እዚ ኩሉ ኢማራት ካብ የመን ክትግለፍ ከላ ዝኾነ ይኹን ግብረ መልሲ ሃይበትና ኣላ ክሊርሊ ሾውስ ዩ ዋን ቲንግ ስዑድ ዓረብ ሓሪቑ ተንስኡ ከም ዘሎ ተረዲቦም ኣሎ በልሓንቲ ክገብሩ ይደልዮን ስለምንታይ ምዚ የምፃልኩም ኣለኹ እዚ ይምነ ነይሩ ምስ ኤርትራን ኢትዮጵያን ውግእ ኣሎ ዶ ዘይኮነሲ መዓስዩ ጥራይ በሉ እዩ ዝብል ነይሩ ልዕሊ ኩሉ ድማ ዓሰብ ክወስዶ ይኽእሉ እዮም ንኤርትራ ድማ ንስርዓት ክእለ ይኽእል ዶ ገለበለ ዶ ገለዶ እናበለ ኸሪሙ እዩ
ترجمون لهم كريميكم أقبل حاجي جغا بمقنا كما يلو مسلش وخالا رسق غيري انتهي دريكا مثلكم إيرتراك تودق إلو مالازيوم مهوراتنا بحالتي يعني أوروبا مالتيو كل جزء إيرتراك تقول لهم يمتمنيتو إيرتراك تطفع لهم إيرتراك تطفع غير يكون أما إذا أول زتفع يكون بتوم سألاتها دمان إيرتراك تفوا بزح حسبلو قلتيفهم سويم يزطف زيادة رايا كم إيرترا وخينكا بزيادة رايخا تسفع تقبر سألاتنا إيرتراك قد إيرترا يمطفو بفضل كاب إثيوبيا زبقسو أنا ونويم زبلو سلازي أبي أحمد زغلو تحديد جيرو زغلو تسفاتات جيرو إن الكحج دما أتوم سراويت ناتو بزخدوه كم زيان رياضة لنا يم كوينهم زلو زيادة سراويت ناتو ታባታቱም ያለ ሽፍታ ነውና እና እሱና አቅደታችሁ ትመለሳላችሁ ነው ተብለን የመጣ ነው ወንዶ ነው ቦታው ስለሞድ ለፈለፍ በቃ ለፍና እና አለ እሱን ተከትሎ እሱ هلكم زيام يوم تم كوماندو تبع لما فقدوا كعلو من سمعم ናፋንነኹም መጽእ ኸለና እንታይ ኢሎም የምሰዱና ኢሉ ታባታቱም ያለ ሽፍታ ነውና እና እሱና አቅደታችሁ ትመለሳላችሁ ነው ተብለን የመጣ ነው ማለት ነው ግን ደግሞ እዛ ተብለን እንደመጣ ነውና የፋኖ ኃይል የተባለውና እዚህ መተን ያየነው እኩል አይደለም ማለት ነው ምክንያቱም እነሱ እንደዛ እንደሚወራና እዚህ የሚወራው ሌላ ነገር ነው ማለት ነው ከመጀ ካንተን ሲድ አመጣ በቃ ናና ድበሉና ሓደ ሽፍታ ተኩስ ዘይክል ወላ አፖዱ ምስተኮስ ከያዘ ሓድሚው ኢሎም የማምጽዮምና ኣብዛ ባይት ኣብዚ ጸንሐና ኃይል ድማ ካሊ ኢሎም እዚ ቀጻሊ ንሪዮ ዘለና ኩነታት እዩ አብይ አሕመድ ወታደራዊ ቅልጽምናቱ እዚያ ያታ ኮንነ ዘላ እታ እንኮንዑ ከተትሕኖ ተሓስብ ዘላ ድማ እዚኦም እዮም ኢትዮጵያን ሕብራት ኢሚሬትስ ዓረብን ሰላምን ድሕነትን ንሕድሕደን ንምሕላው ከምኡውን መሬታዊ ግዛኣትን ንምሕላው ዝገብሮ ስትራቴጂካዊ ምሕዝነት ደጊመን ኣረጋጊፀን ኣለዋ ሚኒስትሪ ጉዳያት ወፃኢ ክልቲአን ሃገራት ኣብ ሓበራዊ መግለፂ ንዞባዊ ምርግጋዕ ኣብ ሓደጋ ዘእትዉ ዘለዉ ቡድሆታት ንምፍታሕ ብሓባር ክንቃልስ ኢና ክብሉ እዮም ገሊፆም ዘሎም እቶም ሚኒስትርታት ነዚ ሓበራዊ መግለፂ ትማሊ 328 ታሕሳስ 2018 ዘውፅኡ ኮይኖም ሚኒስትሪ ጉዳያት ወፃኢ ሕብራት ኢሚሬትስ ዓረብ ሼክ ሻኽቡት ቢን ናሕያን አልናሕያን ኢትዮጵያ ናይ ስራሕ ዑደት ኣካድዮም ሚኒስትሪ ጉዳያት እዮም ካብ ሚያዝያ 2015 ዓመተ ምህረት ጀሚሩ ኣብ ሕድሕድ ኩናት እትርከብ ሱዳን ነቲ ኣብ ልዕሊ ንጹሃት ሰባት ዝፍጸሙ ዘሎ መጥቃዕታት ኢትዮጵያን ኢሚሬትስን ኮኒነን ኣለዋ ክልቲኦም ወገናት ንንጹሃት ሰባትን ሰብኣዊ ሰራሕተኛታትን ክከላኸሉ እዮም ጻውዒት ገይሮም እቲ መግለጺ ብዛዕባ መንገዲ ምዝዛም እቲ ኩናትን ክልቲኦም ወገናት ነቲ ግጭት ንምውጋድ ቀንዲ ሓላፍነት ኣብቶም ኣብቲ ግጭት ዝሳተፉ ዘለዉ ወገናት بحفشة كم تري ورد لهم درامات يزجبر زلوا بقدانا السودان إثيوبيان إمارات تأكيبهم سي سلامكم تسألوا يمزول زلوا حسوت يسو سلام نقيمة تزجبر زلوا كل تيم حيل تاتيهم كم نريز لنا أتقدانا يزوبانا زك أير زلوا أبي إمارات كتانا بإثيوبيا زخدت حدا نجارين يرتمغنيات بتقوم قابيدهم زلوا ما راح يسوسوا لزغنج that's it السودان يلان إرترا بقدمينا برتن ኣብ ሶማል እውን ኣብ ዓበይ ክርክር ይወሪዱ ዘሎ ምክንያቱ ፌደራል መንግስቲ ቱርኪ ዝያዳ ፅልዋ ዘለዎ ግብፂ ድማ ካልኣይ ኣለዉ በቲ ካልእ ድማ ሕጂ ስዑድያ ተኣትላ ቀጠር እውን ዓብ ኢድ እዩ ዘሎ ኣብ መቃዲሾ ስለዚ ኢማራት በይና ይኮነትን ኣው ዳትስ ዋይ ነቲ ሶማሊላንድን ነቲ ፑንትላንድን ዝበሃል በይና ክትፍንትቶ ተሓስብ ነይራ ኣብኡ እውን ይኣትውዋ ኣለዉ ሕጂ ሶ ቲንግስ አር ጎይንግ ቱ ቼንጅ ፎር ኢማራት ብዙሕ ነገር ክቕየር ኣላ እዩ ንስዑድ ዓረብ ድማ ቻሌንጅ ክትገብሮ ኣይኮነትን ቻሌንጅ እንድሕር ጌራት ከም ዘልኩ ይስጉምጥቆ ዘሎም ይኽእል ወደ ካልእ ብዙሕ ካልዮም ዝዛረቡ ዘሎ ግን ኣነ ከጋጥም ዝኽእል እዩ ዝብል እምነት የብለይን ክሳብ ሬጂም ቼንጅ ክገብረሉ ኣኒ ነዚ ቤንዛይት ኤምቢሰቲ ናይ ስዑድያ ንጉሲ ነቲ ናይ ኢማራት ንጉሲ ሬጂም ቼንጅ ክገብረሉ ገለገለ ዝብል ፅሑፋት ወፅእ ኣሎ ግን ኣይ ዶንት ቲንክ ክሳዕ ክንዱ ክኸይድ ዝኽእል ኩነታት ኣይመስለንን ብሓፈሻ ግን ኣብ መንጎ ኢማራት ዲፕሎማስያዊ ስዕረት ይኹን ወታደራዊ ስዕረት ናጋጥ ኣብ ሱዳን እውን ከምኡ ሰራዊት ናይ ሱዳን ድሓን ዝኾነ ምንቅስቃሳት እዩ ዘካይድ ዘሎ ድሓን ዝኾነ ገስጋሲ ዝገብር ዘሎ ልዕሊ ኩሉ ግብፅን ስዑድያን ኣብ ጉዳይ ናይ ሱዳን ተመሳሳሊ መርገፂ ሒዝና ኣለና እዮም ዝብል ዘሎ ገይን ኣብ ጉዳይ ናይ ሱዳን ግብፂ ከምቲ ትድለ ሓጋዚት ሃገር ኣይኮነትን እዚኣ ኣነፅር ከነብላ ፅቡቅ እዩ ኣብ ጉዳይ ናይ ሱዳን ግብፂ ወሳኒት ሃገር ኣይኮነትን ከምቲ ዝድለ ንሱዳናውያን ትሕግዝ ሃገር ንሱዳናውያን ነጥቢ መቐይሮ ክትገብር ትኽእል ሃገር ኣይኮነትን እቲ ክገብር ዝኽእል ኣብ ብዙሕ ግዜ ኣብ ጉዳይ ናይ ሱዳን ክኾን ከሎ መንግስቲ ኤርትራ እዩ ኣብታት ብዙሕ ዘከራኽሪ የለን እዚ ቪድዮ እዚ ኣቲንከ ካብ ናቕፋ ፕረስ ዋላ ኤሪ ናሽናል ኢንትረስት ዝብል ዝወፀ እዩ እዚ እዮም ትሪኦም ዘለኹም ብዙሕ ሓምሻይ ዙር እዮም ዝብልዎም ዘለዉ
مبل حمشاي جزء زمرقو زلو كابتن وتادرات ناي سوداني زي أب إيرترا تسلطنهم زلا زبحاليهم I know أبزيتات إيرترا بزوج أجاتات تباخن كم زلا تباخن ديكونس أجاتات تب كم زلا وتادرات سلطنات زخبري أمريكا تزعبية تجبرنا security ديلي وكتفضل دلك it's a very expensive وتادرات سلطنات تزخبري مغنياتو هلا وانا هاجر زو حس بزغني عامل إيرترا 10,000 وتادرات سلطنة يبات إيرترا زي مليون سيواجو سلام تاكم لك مالا تركي 500 ويشح ويكل تشح كسلطنو لهم كله كم حر عبنا قرية بترك أب سوماليا زرعي تديون لهم 10,000 وتادرات يا سلطنات لم إيرترا زي إيرترا تجبرو زلا كم تزدل لك كريديت يبلون كم تزدل لدما قبل ما نسين رغب لنا اوكي قدم جيرو من لهنا اتليست انت وحده ناي قدم تذكر حزب سلازخونه ابي إيرترا زلت منغسي ناي قدم استغبروا له ذكر منغسي سلازخونه ግን استغبروا لهم ايكونن كم 30 عمد جبر كالهم قد مكلته ورحز جبر كالهم ذكر غرابت خايبلك إيرترا زي اكتر داكا زلو إيرترا زي اكتر داكا زلو انا كمان كنت بتسالني سوري هذا غزي we have to be realistic لكن 30 عمد سجبر لنا ذكرنا نجبر لنا يتوي مرقصنا إيرترا كم 3 عمد تجبروا له بالصقنا ግን ከጥፋና ይحسባሉ كم 30 عمد دا ኣብ ኢትዮጵያ ሓድሽ መንግስቲ ክመጽእ እኮ ኤርትራ ብዙሕ ዋጋ ከፊለ ኣይኮነን ናይ ቅድሚ 30 ዓመት ክዝክሩ ቅድሚ 3 ዓመት ኤርትራ ዝገበረት ለይሲ ፀብፂበይ ውድኦን ኢሉ ዝዝምር ዝነበረ ሰብኣይ ብልጽግና ሎሚ ኤርትራ እንተደየጥፋኹ ኣሻፈረይ ክብል ብላሎ ስለዚ ኩላቶም ኮሚዮም ሱዳን ምስተረጋገት ኤርትራ ገዲፋታ ክጣልማ ትኽልዶ ገምጋም ናትኩም ሃቦ ኣነ ግን እወዩ ሱዳን ዳር ተረጋጊዮም ገንዘብ ዝኸፍሎም ተረኺቦም ንኤርትራ ክጠልሙ ግዜ ክወስደሎም ኣይክእልኒ ዝብል እምነት እዩ ዘለኒ ናይ ሱዳን ፅልእ ስለ ዘለኒ ኮንኩን ጀስት ሌትስ ቢ ሪል ብሪያሊቲ ምንባር ኣገዳሲ እዩ ኣብዚ ድማ ልንቀነስ ረኣዩ መይራ እዚኦም ከዓ ከም ትሪእዎም ዘለኹም እቶም ናይ ዓፋር ዕጡቃት ጉጅለ እዮም ብርግፅ ኤርትራ ተሰልጥኖም ዘላ እዚኣቶም እውን ኣብዚ ናይ ዓፋር ኣጀንዳ ኤርትራ ብዓፋር ገይሮም ሓዊ ክዘርእላ እንዲኦም ዝፍትኑ ዘለዉ ጃንዳ ብልፅግና ምስ ኢማራት ኮይኖም እምበኣር ካብ ኣብኡ ተበገስኩም ኣብዚ ጉዳይ እዚ ካባና ዝሕይል የለን ዝመስል እዩ ወገን ኤርትራ ነቲ ናይ ዓፋር ናይ ኢትዮጵያ ማለት እዩ ከምዚ እዚ እጂ ፕሪቨንቲቭ ኣክሽን እዩ እዚ እጃ ናይ ፀልኦን ሓቃሽ ዋላ እቲ ብሱዳን ንገብሮ ዘለና እውን ፅቡቅ እዩ ንሓና ንድሕነትና ክንደይ ግዜ ስለ ተዛረብኩሉ እየ ዘይተዛረብኩሉ ምክንያቱ ናባና ክመፅእ ዝኽእል ሓደጋ ተገደሸና ብመንእሰያትና ገለ ንገብሮ እቲ ሓደጋ ቀንዲ ንዖም ዝትንክፍ ዘሎ ህዝቢ ስለ ዘሎ ንዖም ምሕጋዝ እዩ ኣገዳሲ ክሳብ ናባኻ ዝመፀ ይፅበን ኢኻ ሓዊ ኣብቲ ዘሎ ቦታ ከተጥፎ እንተዘይክኢልካ ናባኻ ምስ መፀ ኢትስ ቱ ሌት ስለዚ እዚ ድማ እቶም ናይ ዓፋር ሓይልታት እዮም ከም ትሪእዎም ዘለኹም ሓንቲ ጓል ኣላ ምስኦም ዘገርም እዩ ምናልባት ምስቲ ዘሎ ኩነታት እንተወሓደ ኤርትራ ፅቡቅ ዝኾነ ባካፕ ገይራ ከም ዘላ ኢና ንርኢ ዘለና and this is going to be very very interesting ንግዜ ክንገጥፎ ኢና and ካብ ቀፂልና ኣብዚ ሓንቲ ነይራ እስከ ንግረ መንገዲ ይውዳእ ቀቢል ሓልፉ አልፎ ቦሳሶ አልፎ ሞቃዲሾን አልፎ ኪስማዮን አልፎ ሞምባሳን አልፎ እስከ ታንዛኒያ ድረስ ነው ያላት እንትንና ስትነቃነቅ የነበረችው ለብዙ ጊዜ ምንም ሰው ስላንተን ስላላላት ንቀቱ ተሰማትና የፈለኩን አረጋለሁ በሚል ቀጠለች አሁን ተነስታ መሳሪያ አስታጥቃ የሷ ብሓፈሻ ምስፍሕፋሕ ናይ ኢማራት ከመይ ሊቁፅእ ከም ዘሎ ብዝሰብሐ መልክዕ ይዛረብ ኣብቲ ገባሕሪ ድሕሪ ኣብቲ ገባሕሪ ድሕሪ ኣብቲ ገባሕሪ እናሓዘት ነተን ሃገራት ድማ ብዝተፈላለየ መንገድና ኣውደቐት ትቕፅል ዝነበረት ሃገር እያ ትብል ዝነበረት ሃገር ኢማራት ማለት እዩ ኢዳ ተቆሪፃ ኣላ ብምባል ዝገበራ ብኣጌርና ክንውድእ ክንፍትን ኢና ነዚ ጉዳይ ናይ ዞባና ሕጂ ናብ ሓንቲ ስፒች ናይ ፕሬዚደንት ኢሳያስ ተቆሪፃ ዝረኣኽዋ እያ and I really don't understand this one ኤርትራ ካርታ ናይ ዓለም ስለ ዘላ ኤርትራ ባንዴራ ስለ ዘንበልበለት ትርጉም ኣለዋ ኤርትራ ኢልካ ክትዛረብ ኣይትኽእልን ሓቂ እሱ መሰረታዊ ነገር እዩ ልኡላውነትካ ምርግጋፅ ናፃ ምዃን ሓራም ምዃን መሰረታዊ ጉዳይ ግን እዚ ንበይኑ ጥራይ ትርጉም ይኸውን ሓደ ባንዴርኡ ዝሰቐለ ኣብ ካርታ ናይ ዓለም ዝኣተወ ህዝቢ ጠሚ ዝሓድር
መነባብሩ ካብ ግዜ ናብ ግዜ እናኸፍአ ዝኸይድ እንድሕር ኮይኑ ሃገር ህዝቢ ኢሉ ክዛረብ ኣይኽእልን ኤርትራ መቸም እዛ ዘረባ እዛ ቪድዮ እዚኣ ብዙሕ ግዜ ሼር ክገብርዋ ይርአ ኣነ ሰምዓየ ግን ኣስተብሂለ ሰሚዐያ ኣይፈልጥን እየ ግን እቲ ዘረባ ካብ ምንታይ ዝተበገሰ ግምት ናተዩ ሃገር ኣለና እናበልና መናብሮና ዘይዕረ እንድሕር ኮይኑ ዘጃህር ጉዳይ ኣይኮነን ንምባል እዩ ጀነራል ኻ ሓቂ እዚ ድሕሪ ሉላዊ ሃገር ኢና ክንብል ድሕሪ ኮይና ብመሰረቱ ድማ መናብሮ ናይቲ ህዝቢ ክመሓየሽ ክኽእል ኣለዎ ናብ ፅቡቅ ገፅና ክንከይድ ኣለና ዝብል ዘረባ ስነ መጎት ንዑ ንምድጋፍ እያ ናይ ብልፅግና ካድረታት ጥቀሙላ እዮም እዚኣ ንኤርትራውያን ምናልባት ተስፋ ቆረፁ ንኽብሉ ግን ብዝኾነ 2026 ሓንቲ ካብተን ዘሐጎሰትን ሓሳብ እዚኣ ሕጂ ዝበኩም ዘለኹ እያ ካበያ ረኺበያ UNDP ናይ ኤርትራ ዘውፅኦ ሓበሬታ እዩ UNDP ምናልባት ኦሪጂናል እንተላ ኮይና it's here I think yeah UNDP ኤርትራ እንታይ ኢሎም has launched its landmark digital custom systems UNDP ኣብ ኤርትራ ነቲ ናይ ኤርትራ custom systems ማለት ኣታ ውሽጢ ሃገር ግምሩክ እዩ ዝበሃል መስለኒ ካስተምስ ዝበሃል ንዑ ዲጂታል ገይሮሞ እዚ ብጣዕሚ ኣገዳሲ ዲጂታል እጂ እቲ ዲጂታል ምግባሮም ጥራይ ኣይኮነን ስራሕ ንዓይ ደስ በለኒ ዓብ ስራሕ ይሱ ዓብ ስራሕ ይሱ ከም ብዝኾነ ይኹን ኣቃሊልካ ክትሪኦ ትኽእል ኣይኮነን መብዛሕትኡ ግዜ ዲጋ ክሰርሕ ከለኻ ወይ እውን ናይ ዲጋስ ዓብዩ ድሓን ንእሽቲ ዝበለ ፕሮጀክት ኣሎ ቤት ትምህርቲ ክሰርሕ ከለኻ ወይ እውን ሓደ ነገር ብመንደቕ ዝተሰርሐ ክትገብር ከለኻ ዝርአ ነገር እዩ ንዑ ከተጣቅዓሉ ፅቡቅ እዩ ዲጂታል ነገር ክትገብር ከለኻ ኣይጭበጥን እዩ ስለዚ እንታይ ከም ሰራሕካ እውን ኣይንገረልካን እዩ ኣይፍለጥን እዩ እቲ ዲጂታል ፎርማት ዝበለፀ ውፅኢት እዩ ዘምፅእ ኣብ ብዙሕ ግዜ ካብቲ ናይ ኣባይታ ትሪኦ ዘለኻ ስለዚ እዚ ተገይሩ ዘሎ ስራሕ ዓብ ስራሕ እዩ ኣይሆፕ ከምኡ ነገር ከዓ ናብ ካልእ ክሰጋገር እንታይ ከገይሮሞ ምስ ፀገም ናይ ኤርትራ ርዮም ኣናቤክስ ከዓ ፅቡቅ ገይረ ፖስት ገይረ ምክንያቱ ካብ ዓድና ፅቡቅ ነገር ፖስት ክንገብር ፅምዓት ኣለና እዩ ናይ ዓድና ፅቡቅ ዝተገበረ ክረክብ ከለኳነ ፖስት ክገብሮ ገለ ካብቲ ዛዕባ ብልፅግና ይኹም ዛዕባ ካልእ ፖስት ክገብር ኣይደልን እያ ዛዕባ ብፍላይ ኣቤክስ ክኾን ከሎ ናይ ኤርትራ ፅቡቅ ነገር ክንርኢ ከለና ከምዚ ኣገደሲ ፕሮጀክት ዝተወድአ ክንርኢ ከለና ንዑ ክንፅሕፍ ደስ ይብለና 2026 ብስማርት ዝኾነ ዲሲሽን ጀሚራ ኣላ እሳ ድማ ከም ትሪእዋ ዘለኹም መብዛሕትኡ ግዜ እዚ ብዲጂታላይዜሽን ዝግበር ዋላ እኳ ብዙሕ ስራሕ ገንዘብ ዝወስድ ክኸውን ይኽእል እዩ ግን ዓብይ ውፅኢት ከምፅእ ዝኽእል እዩ ሓደ ዓብይ ሬቮሉሽን ናይ ቁጠባ ክገብረልና ዝኽእል እዩ ስለዚ 2026 ኦፕን ብፅቡቅ ውሳነ ተበጊሳ ስለ ዘላ ንፅቡቅ ንብሎ ታንክ ዩ UNDP for supporting this transformative initiative ኢለ ኣለኹም እንታይ እዩ ከተገይሩ ዘሎ ኤርትራ has launched ኣሰይኩዳ ዲያላ Asikuda مثلا Asikuda worded a landmark digital custom systems modernizing trade and governance ስለዚህ ነቲ ንግዲ ከምኡ ድማ ምሕደራ ዘቃልልን ዝበለፀ ከምኡ ብካልኦት ዝጥቀምሉ ሲስተም ዝመስል እዩ እንታይ ዝገብር ፔፐር ወርክ ዲጂታል ኤፊሽንሲ ካብ ናይ ወረቐትን ገለመለን ናብ ዲጂታል ሲስተም ፋስተር ክሊራንስ ታይምስ እዚ እንታይ እዩ ብሰንኪ ናይ ወረቐትን ገለመለ መብዛሕትኡ ግዜ ነገራት ኣብቲ መስርሕ መራ እዩ ዝደናጎ ስለዚ ቅልጣፈ ነቲ ንግዲ ከቀላጥፎ ይኽእል ሃየር ሬቨኒው ኮሌክሽን ንመንግስቲ ኤርትራ ድማ ኣታዊታት ዝለዓለ ክገብር ዲጂታላይዜሽን ድማ ወላ ካብ ኮራፕሽን ካብ ብልሽውናታት እውን ኣፀቢቑ እዩ ዝከላኸለልካ ሞር ትራንስፓረንሲ ን ኣካውንታብሊቲ ከምኡ ድማ ግሉፅነትን ተሓታትነትን ድማ እናዓበየ ይኸይድ እቲ ፅቡቅ ነገር ድማ ነቲ ኩነታት ናትና ስለዝሪኦም ሓሲቦም ዝገበርዎ ስለዝኾነ ቢልት ፎር ሬዚሊየንት ን ሰልፍ ሪላያንስ ልክዕ ምስቲ ኩነታት ናይ ኤርትራ ኣብ ግምት እትዮም ዝገበርዎ እዩ ሶላር ፓወርስ ብትፅዓት ብሶላር ኤነርጂ ዝመፅእ ኢንተርኔት ኣብ ኤርትራ ብዙሕ ስለዘየለ ብኢንትራኔት ዝበሃል ሲስተም ዝተገበረ እዩ ስለዚ ኢንተርኔት ተዓፅዮም መጠጠው ዝብል ፕሮሰስ ኣይኮነን እዚ ከምኡ ድማ 100 ፕላስ ሎካል ኤክስፐርትስ ትሬይንድ ልዕሊ 100 ሰባት ድማ ኤርትራውያን ሰልጢኖም ኣለዎ ነዚ ኩነታት ዝጥቀሙ ማለት እዩ ፉሊ ካስተማይዘብል ናሽናል ሲስተምስ ኣብቲ ውሽጣዊ ናይ ኤርትራ ድማ ምስ ኩነታት ናይ ኤርትራ ካስተማይዝ ዝኾነ እዩ this is how capacity is built not borrowed ስለዚ ናይ ብሓቂ ደስ ዘብል እዩ ስለዚ why this matters digital customers strong financial infrastructure efficiency increased economic growth
and technology sovereignties in a modern age ስለዚህ ኤርትራ ገለ ካብቲ ደልዮም ዝነገረት እዚ ዓውዲ ዲጂታላይዜሽን እዩ ንግዲ ድማ ክዓብየልካ እንተደሊኻ መጀመርያ እቲ መስርሕ ናይ ንግዲ ኢኻ ከተቀላጥፍ ዘለካ ክትዕርዝ ኣለካ ስለዚ እዞም ኤጀንሲስ ናይ ዩኤን ዝገብርዎ ዘለዎ ኣስተዋፅኦ ናይ ብሓቂ ተስፋ ዝህብ እዩ ናይ ብሓቂ እንታይ ሞ ክኸውን እቲ ባጀት ናቶም እንዲና ተሓፅረ ከይዱ ናብ ኤርትራ ፅቡቅ ክገብሩ ምስ ጀመሩ ኤርትራ still needs to move faster ኤርትራ ኣብ ቴክኖሎጂ ኣብ ፋይናንስ ኣብ ኢኖቬሽን ካብ ዘላቶ ኣፀቢቓ ቀልጢፋ ክትከይድ ኢና ንደሊ ዘለና ኢና ንብል ዘለና progress is not about speed ብሓፈሻ እቲ ማኣዝን ተታሒዙ ዘሎ ተስፋ ዝህብ እዩ እዛ ዓመት እዚኣ ተኣምር ክስራሓላ ትፅቢት ንገብረላ ዓመት ስለ ዝኾነ ድማ እነዛ ፕሮጀክት እዚኣ ዝገበሩ ኣምላኽ ይሓግዞም ንብል ንኤርትራ ድማ ሓደ ኣገዳሲ ስጉምቲ ተወሲዱ ከም ዘሎ ኢና ንርኢ ዘለና ናብ ፅቡቑ የሰጋግረና ክንብል ንደሊ መፈፀምቱ የርእየና ፍረናቱ ድማ ንርኢ ይግበረና ኢልና ንሓልፍ ኣለና ካልእ ሓንቲ መቸም ወዲ ሰውራ ብዙሓት ትፈልጥዎ ኢኹም መልእኽቲ ናብ ፕሬዚደንት ሃገር ኤርትራ ኢሉ ኣብ ፌስቡክ ኣካውንት ዝፀሓፎ መቸም ብመንገዲ ብምክንያት ኢንተርቪው ናይ ፕሬዚደንት ኢሳያስ ብዙሓት ሰባት እዮም ኣቐዲሞም ሓሳባቶምን ርእቶታቶምን ዝፅሕፉ ዘለዉ እዚ ንቡር ተርእዮ ኣብ ካልእ ዓለም ማለት መራሒኻ ንህዝቢ ክዛረባ ዝመፀሉ ሕቶታትካ ወይ ርእቶታትካ ክሰደሉ ንቡር እዩ ኣብ ኤርትራውያን ክኾን ከሎ ግን ንከምዚ ዓይነት ሓሳባት ዘቆናፅቡ ርእየ ስለ ዘለኹ የምፅእ እዮ ፕሬዚደንት ናይ ኤርትራ ፕሬዚደንት እዩ ስለዚ ኤርትራውያን ሓሳቦም ክብዎ ዝነዓቕ ኣይኮነን ወዲ ሰውራ ይኹን ካልእ ኤርትራዊ ንፕሬዚደንት ኤርትራ ወላ እውን ቀጥታ እንተዘይፀሓፈሉ ወይ እውን ቀጥታ መልእኽቲ ዘይሰደደሉ ፓብሊክሊ ፕሬዚደንት ናይ ኤርትራ ከምዚ ክገብር ኢና ከምዚ ንደሊ ኣለና ክብሎ ንመራሒ ናይ ሃገሩ very normal thing እዚ ንቡር እዩ ቅዱስ ሃገራዊ ዜጋ ድማ ከምኡ ይዝብል እቲ ሕቶ ፕሬዚደንት ናይ ኤርትራ ነዚ ናይ ነፍሲ ወከፍ ኤርትራዊ ሰሚዑ ንዑ ክመልስ እዩ ንብል የለና ጀነራል ግን ኤርትራውያን ንሃገሮም ዝፈትው እንተኮይኖም ናይ ሃገሮም ፅቡቅ ዝደልዩ ሓሳባቶም ይገልፁ ሓሳቡ ዝገልፅ ድማ ሕማቅ ኣይኮነን ብዝኾነ ብስም ሰማዕታትና ከምኡውን ብስም እቶም ሰንኪሎም ዘለው ካብ ልበይ ከመስግን ኣካይደሊ ስለቲ ኩሉ ዝተገበረ ፃዕሪ መስዋእቲ ምፅማም ከምኡውን ኣብ ዲፕሎማስያ እውን ኣብ ካልእን ዝግበር ዘሎ ፅቡቅ ተበግሶ ዓብ ኣድናቆትን ክብርን ኣለና ይብላ ኣሎ ምስ ኩሉ እዚ ግን ምስ ልዑል ኣኽብሮት ኣብዚ ጉዳይ እዚ ብፍላይ ኣብ ጉዳይ ናይ ገዛውቲ ፀገም ገለ መፍትሒ ክግበር ብትሕትና ንሓትት ይብል ዘሎ ኣብ ደገ ዘለዉ ኤርትራውያን ኣብ ውሽጢ ዓዲ ከኣትው ኣብ ዓዶም ብዓቕሞም ከበርክቱ ይደልዩ ኣለዉ ነቲ ሃገር ኣብ ምዕባላ እውን ከበርክቱ ይደልዩ ግን ነዚ ንክገብሩ መዕቆቢ ትኾኖም ገዛ ንክሰርሑ መጀመርያ መዕቆቢ ገዛ ገይሮም እዮም ኣብ ኤርትራ ኮይኖም ክሰርሑን ከበርክቱን ዝኽእሉ ካብዚ ኮይኖም ኣብ ገዛ ክራይን ኣብ ካልእን ኮይኖም ክኸውን ስለ ዘይክእል ዝብል very legitimate ቅቡል ዝኾነ ሕቶ እዩ ዝገብር ዘሎ in addition improvement in banking systems access to capital and availability of commercial vehicles are essential ከምኡ ድማ መጓዓዝያ ናይ ካፒታል ቀረብ ከምኡውን ናይ ባንኪንግ ሲስተምስ እውን ለውጢ ክግበረሉን ገለ ንዑ ምስትኽኻላት ክግበርን ይሓትት ፅቡቅ ሓሳብ እዩ እዚ ፅቡቅ ሓሳብ እዩ እዚ anyone ኣብ ኤርትራ ይኹን ኣብ ደገ ዘሎ ኤርትራዊ ነዚ ሓሳብ እዚ ፅቡቅ ምዃኑ ይፈልጥ እዩ ፅቡቅ ምዃኑ ይፈልጥ እዩ ስለዚ ወላ ሓንቲ ዝጋነ ነገር ይብሉን ኣነ ቅድሚ ሕጂ ነጊረኩም እየ ፀሎት ክትገብር ከለካ ከም ክርስቲያን መግቢዕ ዕለትና ሎሚ ሃበና ትብለና ኣምላኽ መግቢዕ ዕለትካ ከም ዘድልየካ ኣምላኽ ኣይፈልጥን ማለት እዩ ኖ እናፈለጠ ከሎ ክተዘኻኽሮ ኣለካ እዩ ዝበሃል እንተወሓደ ክርስቶስ ዝመሃራ ፀሎት ኣላ ኣቦና ኣብ ሰማይ ትነብር እያ ስለዚ ንመንግስቲ ድማ ከምኡ እዩ በዓል ሓሲቡ ዝገብሮ መንግስቲ ዝበሃል የለን ሰብ ኩሉ ግዜ ድሌታቱ ክገልፅ ክኽእል ኣለዎ ስለዚ ኣብዚ ንሰባት ከነምን ወይ ኣተሓሳስባ ናይ ሰብ ንክንቀይር ብዙሕ ምክንያቱ ኣብዚ እንታይ ኢኻ ቀንዲ ነዛ ናይ ወዲ ሰውራ ኣፅሒፋትኒ ነታ ፅሕፍቲ ምስ ረኣኹሲ ሓደ ሰብ እንታይ ልመሊስሉ ርእዮ መስለኩም ኣራንሽላ ዓላ ዲገለ ዝበሃል ማለት እዩ በቃ ከቆናፅቦ ኣብ 3 ዓመት እውን ስድሮም ኣይርዩን እዮም ኣብ ኤርትራ ዘለዎ ኣብ ግንባር ዘለዎ ብዙሕ ሽግር የጋጥሞም ኣሎ እወ ንፈልጥ ማእስም ተሓጒስና ንሓዝን ብኸምኡውን እኮ ግን ጉዳይ ሃገር ኮይኑ ብሓደ ደተተሓሒዝካ ኣብ ኤርትራ ናይ ገዛ ናይ ህንፃ መፍትሒ ምግባር ኣብ ግንባራት ንዘለዉ ብኸመይ እዩ ፀገም ክኾኖም ዝኽእል ወይ እውን ኤርትራውያን ዜጋታት ናይ ህንፃ ንዓይ ገዛ ስራሓለ ይብል ኣይኮነን ዘሎ ሰብዚ ህንፃ ይፈቐድ ምባልሲ ንግንባራት ዘለዉ ሰባሲ ብኸመይ ብኣልውታ ዝጠልቦ ማነ ዝያደ ይትርዳእኒ ክፋል ኣላ ኩሉ ግዜ ከም እዮም ዝብሉና ኣብዚ ቻነለይ ኣብ ግንባራት ዘለዉ ረሰክያ መን ረሲዕዎም ኣይረሳናዮም ንሕና ክንዝክሮም ደሊና ግን ኣብ ኤርትራ ህንፃ ምጅምሃር
ነቶም ኣብ ግንባራ ዘለው ኔጌቲቭ ዝበለካ መን እዩ ኣሉታይ ዝበለካ መን እዩ ሰቶም እኮ ክሰርሑ ደልዮም ትዕድል ተፈጢሩ መንግስቲ እውን እኮ ሓደ መዓልቲ ንዓታቶም እውን ኣብ ንቡር ሂወት ክመልሶ ብደሊ ብዝኾነ ሃገር ኣብ ኩናት እያ ተዳሎ ዘላ ጥኢት ኣብ ቃታይ ዘሎ ናበለ ከምኡ የለን ነዚ ወዲ ድማ ወዲ ሰውራ ድማ ከዳኽሞ ከምኡ ይርየ ኩሉ ግዜ ያ መራ ንሶም ደቂ ሃገር ሃገራውያን ኮይኖም ናይ ሃገር ዝርድኦም ኮይኑ ነቲ ንሃገሩ ንምዕባለ ዝሓትት ሰብ ከቆናፅቡ ዝፍትኑ ይርየ ግን very sad ከምኡ ክኸውን ኣይግብኦን እዩ ብዝኾነ ኩሉ ግዜ ድማ ኢንስፓይሪንግ ስቶሪስ ካብ ዓዲ ኣርያ ቢለ ክሓልፍ Some religious celebrations in here, holidays. How are you feeling for this one? Well, it's very special to be here. It's the first time that many of us have been to this country, and it's such a privilege to be here at this time where this important celebration is taking place, so we're feeling very lucky. Oh, thank you. How about you? ከም ትሪእዎም ዘለኹም እቲ በዓላት ናይ ኤርትራ ወፃእተኛታት ይሳተፍዎ ኣለው ብጣዕሚ ፅቡቅ እዩ ሓደ ግዜ ግን ኣነ ድሪኦም እዞም ኢንተርቪው ክገብሩ ከለዉ ሞር ናብቶም ፀዓዱ ወይ ናብቶም ወፃእተኛታት ዝያዳ ኣተኩሮ ዝገብሩ ክሪኦም ከለኹ እንደ ዓሌታዊ ከይትብሉን እምበር ሓደ ግዜ ስቁር ባህ ይብለንን ያነ ዜጋታትኩም ዘይትገብሩ መጀመርያ ሓደ ግዜ ኦኬ ኣጋይሽ ምዝራብን ገለመለን ፅቡቅ እዩ ግን ሳምታይምስ ከዓ ዝተጋነነ ናብቶም ናብ ሱዳናውያን ናብ ሶማላውያን ደልዮም ንዑም ጥራይ ዝገብሩ ኣለዉ ሃብ ሃገርኩም እዮም ዘለዎም ንሃገር ዜጋታት ሃገር ኢንተርቪው ግበር ቀንዲ that's the most important part ኣብ ስደት ኢና ነብር ዘለና ኣብ ፈቐዱ ኣብ ናይቲ ሃገር ስደተኛ ደልዮም ኢንተርቪው ዝገብር የለን ኮንፊደንስ ክልወና ክኽእል ኣሎ ከምኡ ክብል ኢለ የኮንኩን ቱሪስትስ የድልዩና እዮም ናይ ቱሪስት ምስክርነት የድልየና እዩ ሃገርና ክፈትውልና እንደሊና ፅቡቅ ነገር ክግበር ከሎ ድማ ከነድንቕ እንደሊና ዝኾነ ግን ፃዕዱ ካብ ኩሉ ግዜ ኣሽካዕቲ እዮም ኩሉ እቲ ዝብልዎ ሓቂ ማለት ኣይኮነን ከምዚ ፍሽኽ እናበሉ ስለተዛረብኹም ኩሉ ሓቂ ማለት ከይመስለኩም ናይስ ክኾኑ ስለዝደልዩ ፖላይት ክኾኑ ስለዝደልዩ ዝገብርዎ እዩ ኤርትራ ሕማቅ እያ ንክብል ኢለ ኣይኮንኩን ግን sometimes also we need to be a little bit realistic ንሕና ንዓድና ከመይ ንሪኣ ይትቕን ዘገድስ እምበር ካልኦት ከመይ ይርይዋ ንዓና ክፀልወና የብሉን ዝያዳ ባህላያ ናይ ሎም ርእሳብ ዝጉዴ ላይክ ግበሩ ሸር ግበሩ ሪቶኹምን ሓሳብኩምን ብሃናፁ መንገዲ ግደፉ ምዝያ ደርፊ ክገድፈኩም نزقنا نقولنا نلمت نسحق تاتنا داق النظامت اللي اخذ حاوي زائرتنا بحر دلي نبلنا